تبارخنا أمين بقعات قبرنا بمسقانا خمز إلنا خنصلي أب سمايات تنبر ربنا كوم دما أم مدري يخونا علة جيرانا لو ما هبنا نحنا نزبدلنا بدلهم كم زحدقنا لهم أبسانا بدلنا نحدقلنا كاب كفاد حنا نادا أنبرنا فتنا يتأتونا من قسم عيلن كبر النزل عالمنا تكايو وقزئتنا مريم بناي قدوس جبريل ملأ سلامتا سلام لك الله بحلنا خدنجلي خبسقاهون دنجلي خادق زي أبي هرقويتا سراويت سلام لك الله نسخي كابان استفلخ برختي خفر كرسخون بروخي وملئت تسقى أجزي أبي هر مساخي وفست دسبلكي حتياتنا سريلنا نابتفت ودخ إيسوس كروسوس تصليخي من تانا محرت رمن لنا أمين نجباري سنيات محارن أملاخ أبون قويتانا أملاخنا مدحنان إيسوس كروسوس ساتيرنا ردينا عقبنا تقبلنا رهرهنا دقيفنا كسابزا سعزيا ونابسحنا إمنا مسقنا ألنا حجون نعوب ذاك الدس علة زيانا بكل زمن هوتنا نعوب انفراه فصم سلام كعقبنا نخل زملخ اجزي أبيهر أملاخنا نلوم منه أو قويتانا اجزي أبيهر كله تملخ أبون قويتانا أملاخنا مدحنان إيسوس كروسوس لعلو كل كنتات من تخل كنتاتنا وش تخل كنتاتنا مسقنا كألنا سلستر كانان زردا كانان زعقوب كانان نبخاون سلستقبل كانان سلزرهرا كانان زدقف كانان كسابزا سعزياون سلزبصح كانان نمسكنا كألنا ومفكر سب كابت سنيات كان حتى تن لمنن علنا أبزا قدس علة زيان أب كل زمن هوتنا نعخاب انفرا فتصم سلامكم فتصم هابنا كل قناعات كل فتنان كل قبر سيطان مخروف عصبات حقون قدن زغنا من العسلان أقويتا خبا يرحق كاب كل حزب خان كاب زوريا زلنا يبوتا ون أرحق كل سنيات زدل نجرن عدلنا مخنيات الصحيح خاتمنا عن قربيتم كل حالي سألين كرجل سلطان ذهب كنا كاب كل خفاء دحنا نبلهنا نبرنا فتنا يتأتونا بتحد ودها قويتانا أملاخنا مدحنا إيسوس كريستوس من تفقر سبيل بس جبروت أجان محرة مساخة مع رمز زخنا وهابي وت منفس قدسن كبرن جرما وداسين أملخون لهم من كل سعن زل عالمنا عخايخون أمين ناين السحا مزمور 51 وأملاك كم سالخا محرني كم تعبير راغا بساي دمسس كاب أبساي تصبيك حسبني كاب حتياتي وين هتريني أنا أبساي فلت ألخمو حتياتي كل جزيب كلمة إيو بزربا خاص عد فردخان وصون كاتر كبسي أنا نعخات راي بدلكو أبكن مخا كي قبركو نوب أبسات ولدكو نكعب حتيات أنا ستني نونا حق أوش تغطر اليو عبابا أنت أم هرني من تغطر بسمع الزات ريني كابررك صعدو صبني تنزغت قد كاينا سنت حقوساس باتانا حقوسنا اسمعني قد كاب حتياتي كولو نبزل أبساون دمسسو وأملاخ صور اللي بفتر اللي صنع منفس كاوش تحدث كاب قد كاي دربيني قدس منفس كاوش أي تقدفني حقوس مدحان كاملة سلي فقادنيا منفسون دقفني ما قد خان مفرس عمرهم إيه حتى عنا بخاكم اللس إيام وأملاخ مدحاني كاودا دم عنا قفني لساني صدقها على الكتب للو إياه ويتاي أفاي مسقانا خنقرس خنا أفريك فات مسوعات بهب بلك كاني زي كون اسمه قرب كل كانري مسوعات مرارايت بقوني خمو مسوعات أملاخ سور منفسيو وأملاخ نسبرون كتن بايتون قونيخا نتسيم تسقخا سنة يقبر الله مكاتات إرسالي ندق شوب مسوعات صدقي بزحر مسوعتي بملو مسوعات بحق بلك أيو شو عم مسوي خارح قرب الكايوم هالليلويا صلوات جزيد كاس نكرسات نقصين أملاخين مسقانا قرب له حتى يعطيك حد قال لك إلمنو أبونا أبي ملأك سلام مزمور داويت مبل 230 كتصلي لنا أبونا أبا قوموس مزمور داويت مبل 230 حدا كتصلي لنا أبونا أبوي مرقيتا مزمور داويت مبل 230 كلتن كتصلي لنا أنا مزمور داويت مبل 230 سلستن كتصلي حونا دكتور تسقاب نسا مسكونكا انت خونكا حبرني درايف كتجبر سلت صنحكاي ماما بري مزمور داويت مبل 234 كتصلي لنا ايفون الكدلخي حفتنا دمص جبر لي سنايتي حفتنا سنايت مزمور داويت مبل 237 كتصلي لنا ممهر تمنيت مزمور داويت مبل 238 كتصلي لنا
እሺ ደጊመ ማማ ብሬ መዝሙር ዳዊት መበል 142 እሺ عبتنا سنايت مزمور داويت مبل 146 ممهر تمنيت مزمور داويت مبل 147 مزمور داويت مبل 148 هاليلويا እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግናው ኣቱም ብሩሃት ከዋክብቲ አመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን መዓምቁን ኩልኹም ኣቱም ሓውን በረድን ኣሳሒታን ግመን ካልኦት ተስልጥ በቡላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣዋምን ፅሕድታትን ኩልኹም ኣራዊትን ኩልኹም ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረትን ምድርን ኣጉባዝን ጎራዝትን ዓበይትን ስናኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚአብሔር የመስግንዎ ንህዝቡ እውን ቀርነ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ አባና ወንጌል ሉቃስ መዝሙር ዳዊት ይጽልይ ኣለዉ ቦና هللويا ቅዱስ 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 ወንጌል መምህርና ሉቃስ ካብ ዝፀሓፎ በረኸት ጸሎቱ ምስ ኩልና ህዝበ ክርስቲያን ይኩን አሜን። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ ንኣምላኽ ዝፈርሕ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መፀ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ ነቲ ንኣህዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዒንተይ ካብ ርኣያስ ደጊም ንባርያኻ ብሰላም ተሳናብቶ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኦ ክርስቶስ ኣምላኽና ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም ንሰግደልካ ኣለና ኣሜን አሜን ካብ ክፍልታት ጸሎት ኣዴና ኤልሳቤጥ እንሆ ኣብ ቅድሚ እቲ ኹንዕ ፈራዲ ክቐውም ተዳልየ ኣለኹ እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብውዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ ግን ከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ደቃስተኪ ተንስእኪ ናብ መድህንኪ ብንስሓ ተዓፅያላ ዛ ቁሩብ ሕልቅ ውፅእ በለለይ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ብስብሃት ለኣብ ወወልድ ወመንፈስ ቅዱስ ኣሐደ ኣምላኽ ኣሜን አሜን ማማረ ዘነት መዋዕል ሰብ ዘይውዳእ ከመይ ውዕልኩም መዋዕል ሰብ ደይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውን ሲ ነፍሰይ ንፁር ዝኾነ ምክንያት መሃለወኪ ነይሩ ግን ከ እቲ ፅዩፍ ዝኾነ ተግባርክን እቲ ሕማቕን እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ክዳዕን ስጋኺ ኮለኺ እንታይ እዩ እቲ ትህብዮ መልሲ ኦ ክርስቶስ ኣምላኸይ
بتي عزيزة فرح فردخا سنبد نتي زلعلماዊ ፍርድኻ እንብርከኸ በቲ መለኮታዊ ነፀብራቃዊ ብርሃንካ እንቀጥቅጥ ኣለኹ ኣነ ሕሱም ድምስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይቅዱስ ዝኾንኩ ናይቲ ተቐባል ቀረፅ ኣብነት ምውሳድ ኣብ ልበይ እናወቃዕኩ ኣምላኸ ገበነኛ እየ እቕረበለለይ ይብለካ ኣለኹ ኣሜን ዘኒ ወለዓለም ዓለም ኣሜን ኣሜን ማማ ብረይ ንጽሕቲ ድንግል እሺ ንጽሕቲ ድንግል ናብ ባርያኸ እቲ ቁልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካብ የርሕቕ እዩ ነቲ ሕምምቲ ነፍሰይ ብኽንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕና በግስ እያ ምኽንያቱ ንስኺ ከኣሊትን ምሕረት እትልምን ኣላይቲ ኣደ ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ኣሜን ኣሜን ሓፍትና ሰናይት ጎይታ በዛ ኢለቲ እዚኣ ንዓሞ በዚ ሓጢኣት ክነሓድር ሓልወና እስማ ወልደ መንፈስ ቅዱስ ኣሐዱ ኣምላክ ኣሜን ጸሎት ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኣምላክ ቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ ንዘለዓለም ክብሪ ዝመልኦ እዩ ኣሜን ጎይታ ከምቲ ኣባኻ ተወኪልናዮ ዘሎና ምሳኻ ከምኡ ትኹነልና ኣዕንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኣምላክና መድሓኒትን ተስፋ ኩላ ወሰናት ምድሪ ስምዓና ጎይታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድሕነና ተዕወናን ኣሜን ጎይታ ብሩኽ ኢኻ እሞ ፍርድኻ መሓረኒ ጎይታ ብሩኽ ኢኻ እሞ ሓቅነትካ ኣረድኣኒ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ጎይታ ምሕረትካ ንዘላለም ይነብር ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጽገኒ ጎይታ ንዓይ በዲለየ እሞ መሓረንን ንነፍሰይ ኣድሕናን እናበልኩ ጽለይ ኣለኹ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቃድካ ክገብር ከዓ መሓረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቅኑዓት ልቢ ትመጽእ ጸጋን በረከትን ምስጋናን ብሓቂ ናትካ እዩ ቅድሚ ዓለም ዝነበርካን ንዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ክሳዕን ንዘለዓለም ኣሜን ጎይታ ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን ኣሜን መምህር ትምኒት ውዳሴ ስሉስ ቅዱስ ስም አብ ቅዱስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማነ ኣብኡ ዝተቐመጠ ኣብ ሕያዋንን ሙታንን ከም ብሓድሽ ክመጽ እዩ ጎይታ መሓረና ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ስለዝተዋሃበና ዕድል ምስጋና ኣገልግሎት ካብ ይቕሕ ስሉስ ቅዱስ መሐረና ስሉስ ቅዱስ መሐረና ስሉስ ቅዱስ መሐረና ጎይታ ኃጢአትና ሓደገልና ጎይታ በደልና ይጸብጽበልና ጎይታ ኣበሳና ይቅረበለልና ጎይታ ንሕማት ብኻብ ፀሓዮም ሙንት ትቅዱስም ካልካ ፈውሶም
ويتانتهم زموت بوتاتنا نديتاتنا نحواتنا نحاتنا كعنفسه معرف وخبحات يعني تزغون كاغويتا محرنا وخبحات يعني تزغون كاغويتا ردعنا لما أنا خا تقبللنا كبرن مسجانا بفصم معرقن قدسنا نعخاي قبا أمين وغويتا محرنا وغويتا محرنا وغويتا بارخنا وغويتا بقعات قرنا بمسجانا خمزيلنا خنصلي بسمايات نبر ربنا بسمايات نبر ربنا سمكا يقدس من قصغات تمزا فقد كان طاب سمايكم ودمام تريقون نعلت مقبنا لما حبنا احنا نزبدلنا بدلنكم زحدقنا لهم بدلنا عسانا دقلنا كوكفاد احنا ننبرا فتنا هاي تأتونا قسين حيلين كبرن نزل علمنا تكاين ما أمين وزت يا مريم بناي قدس قبريل ملا سلام تا سلام لك اللهو بحلنا خدن قليخي سقاخون دنقليخي عدي زابير تواعد قيت أسراوي سلام لك اللهو نسغي كاب عن السبرختي غفرك رسغون برغيو ومليت تسقى زابير مساخي أوفست دس بلكي عطياتنا خسريلنا نفت ودخي يسوس كريستوس منتانا حرت لمن لنا آمين ማማረ ዘነት ምስጋና ንቅድስት ድንግል ማርያም ምስጋና ንቅድስት ድንግል ማርያም ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቅሪ ወድኺ ጸሎትና ዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክንሕረና ኣብ ጎይታና ለምንልና ወቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ናብ ጎይታና ለምንልና ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና ኣሜን ኣዴና ኤልሳቤጥ ቤት መእተው ጸሎት ሃይማኖት نخبرك وقدست دنقل ولاديت أملاك ندحن عالم سلزولد كلنان نجيخ آن نفسنا سلزد حاننان نمسكنك وقويتنان نقسنان مدحنينان يسوس كريستوس كبرين عخايخون نسخة نهواريات مقسوم نسمعتات أخليلهم نسألكان أللتأم نبيت كريستيان صنعات نهاتعان حرقت بحادة زمركوتو سلوس قدوس نبسر نسجدلون نخبرون أوغيتا محرنا أوغيتا محرنا أوغيتا بارخنا آمين آمين ماما معزة نهايمانوت صلوت ديكون حاول أما قد له سوري እሺ حاونا دكتور صقاب نصات حليخا خبكا الله ينصر له وديكون እሺ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህሉ ብዝኾነ ወልድ ኣብ ወሓድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድር ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያ ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈሊዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋን ንሙታን ክፈርድ ብክብሪ ክመጽእ እዩ መንግስቱ እውን መወዳእታ ይብሉን ጎይታን መሕወይን ብዝኾነ ካብ ኣብ ሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ሰግደሉን ነመስግኖን ብነቢያት ተዛረበ እዩ
لأن كل ناي حوارات جوباء بسخونت بحانت قدست بتخريستيان نأمن نحدقت حاتيات بحانت تمكت نأمن تنسى موتان زل عالم زمز تسفى نقبر آمين وبيت ጎይታ ጸሎትና ሰሚዕኻ ሓጢኣትና ሓደገልና ክርያ ላይሶን ክርያ ላይሶን ክርያ ላይሶን Realization, ክርያ ላይሶን ክርያ ላይሶን ክርያ ላይሶን realization, ክርያ ላይሶን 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 ላይሶን ክርያ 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 ላይሶን ማማ ብረይ ቅዱስ ቅዱስ ድምፂ ተዓፅያት ክላ ማማ ብረይ እሺ ሬታ ቅዱስ ቅዱስ እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ምልአት እየን እውን ኩሉ እትመልኽ እግዚአብሔር አቦ መሓረና ኦ ጎይታ ሰራዊት አምላክ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቅናን ብጀካኻ ረዳእ የብልናን ኦ አምላክ ኣባና ሕደር ንበደልና የቕሬታን ምሕረትን ግበረልና እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥናን ብዘይፍላጥናን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ዳኣ እምበር ከም ተግባርና ኣይኹን ኣሜን በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፍቃድካ እምታ ብሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንሓደ ነጋልናን ኣበሳና ንደገልና ቁፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ በልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ
أبزا معلت دي أب كن ميخاب تكباركم بقال بحسابكم بكل واسطنا زحطانا يو إسغاري حرحون مبكر سوين سلزغنكا من تتقدس مكالكا تعرق أنان حدقلنا وأملاك سلام كن حدر سلام وتليتها بنا أبزانا يدك أسك زينا خاب كل شنكت ناس أكبرنا كاب كل خفاتن كاب كل فتنات سلام كحلونا خانا سلام الأكال أقلنا بتصقام برهرين تمفكر سبزغنا حد ودخا ويتانا أملاخنا مدحنا يسكر صوص بتبون مسؤون كبرن وداسين قرمان زلوكا معريخا مزغون وحيوت منفس قدسن مسقانا يقباك حج النزل علم علمين أمين ربنا صولنا ولمك وبريتا محرنا محرتك ونابز حلنا واب نفس وكف ساعة جزينا بسماء المدر بخبر السجدلك كرسوس أمون أملاخنا بعلنا ويحتى قسم بزوح محرتن سنة استملأ كاره رهن نتوم أنا زقدام يم حتياتن ياتون التمحر نحات ابن السحات مليسو به واتكنبرن برموتو زيت دلي من تتصبي يمزلو تسفى سميات كرخبو نخلهم نابد حنة التعدم وقويتا أبزا ساعات زيان أب كل ساعاتات لمانونا تقبل هوتنا كان علنا تأزازات كخن قبر مرحنا منفسنا قدس سقانان حساباتنا ننصه تمنيتنا ونسمر حمامنا فوس حتياتنا حدا قلنا كاب كل خفاء حزن سقايات لبن ردأنا بهلو انه امكن عقوب بقدسان ملاختها حلونا ناب وهدات امنت كان من رحم انتي نابت زي مرمرن زي وسن فلتات كاخن بتصح عدلنا نسخان زل ألم بروخي خمو امين بروخ املاخ يبارخنا نصح املاخ نصحنا بسماي زلو محرتو ردلنا ام مدر زلو معاتيق انتطلنا بقعات كبرنا بمسغانا خمز إلنا هنصلي اب سمايات تنبر ربنا ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎም ሃበና ንሕናን ዝበደሉና በደሎም ከም ተሓሪፍናሎም በደልና ኣበሳና ንሕደገትና ካብ ኩሉ ክኣት ኩነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ንለኪ ኣለኹ ብሕልናኺ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ንለኪ ኣለኹ ንስኻ በንስቲ ብርክቲ ኢኺ ረኸርስኹም ብሩኺ ኦም ተጸጋ እግዚኣብሔር ምሳኺ ኦ ፍስህ ደስ ይበልኪ ሓጢኣትና ክሓድገልና ናብ ፍቕሪ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስለ ዝነበረና ናይ ጸሎት ጊዜ ንኣምላኽና ስብሓት ይኹኖ ካብዚ ብምቕጻል ከም ፍቓድ ኣምላኽ መቐጸልታ ናይቲ ኩሉ ግዜ ኣብ ነፍሲ ወከፍ ዓርቢ ካብ ሰዓት 6 ፈረቓን ክሳብ 8 ፈረቓን ዝወሃበና ትምህርቲ መጽናዓት መጽሓፍ ቅዱስ ንሎሚ ድማ ከም ፍቓድ ኣምላኽ በቦናን መምህርናን ኣቤ መርጌታ መልእክቲ ሐዋርያ ቅዱስ ጳውሎስ ናብ ቲቶ ምዕራፍ 3 ክንመሃር ኢና ሎሚ ቅድሚ ኣቦና ናብ መድረኽ ምምፅኦም እታ ምዕራፍ 3 ከነንብባ ኢና ከም ፍቓድ ኣምላኽ ሓፍትና ሰናይት መልእክቲ ጳውሎስ ናብ ቲቶ ምዕራፍ 3 ካብ ቁጥሪ 1 ክሳብ 11 ክርስቲያናዊ ስነ ምግባር እትብል ኣርእስቲ ከተንብብልና ኢኺ ብድሕሪኣ ቀፂልኪ መምህር ትምኒት ናይ መወዳእታ ምዕዶ ትብል ኣርእስቲ ካብ ቁጥሪ 12 ክሳብ ፍጻሜ ኣላ ንዓ ከተንብብልና ኢኺ ንባብ ናብ ሓፍትና ሰናይት መልእክቲ ቲቶ ምዕራፍ 3 ንሓላቁን ንስልጣናትን ክግዝኡ ንመራሕቶም ክእዘዙ ንሰናይ ግብሪ ዘበለ ተዳለወ ክኾኑ ንሓደ እኳ ከይፀርፍ ተባእስቲ ከይኾኑ ልሙዓት ለህወሓት ዘበለ ንኩሉ ሰብ ዘርኢ ክኾኑ ኣዘከሮም ንሕና እውን ቀደምሲ ኣያሱ ዘይእዙዛት ግጉያት ንብዙሕ ፈተውቲ ስጋን ትምኒትን ተገዛእና ብክፍኣትን ቅንኣትን እንነብር ፍንፍናት
ንሓደ ሕድና እንፃላእ ነበርና እቲ ናይ መድሓኒ ናይ ኣምላኽ ሕያውነት ፍቕሩ ንሰብን ምስ ተገልፀ ግና ንሱ ብምሕረቱ ብምሕፃብ ሓድሽ ልደት ብምሕዳስ መንፈስ ቅዱስን እዩ ዘድሕነና እምበር ንሕና ብዘገበርናዮ ግብሪ ፅድቂ ኣይኮነን ብፀግኡ ፀዲቕና ብተስፋ ናይ ዘለኣለም ሂወት ወረስቲ ምእንቲ ክንከውንሲ ብመድሓኒና ኢየሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕሌና ኣብዚሑ ኣፍሰሶ እዚ ቃልሲ እሙን እዩ ነቶም ብኣምላክ ዝኣምኑ ሰናይ ግብሪ ንምግባር ምእንቲ ክቃንኡ በዚ ኣፀቢቕካ ከተረድኦም እደሊ ኣለኹ እዚ ፅቡቕን ሰብ ዝጠቅምን እዩ ናይ ዕሽነት ክርክርን ቁፅሪ ወለዶታትን ብናይ ሕጊ ጫውጫውን ባእስን ግና ዘይጠቅምን ከንቱን እዩ እሞ ኣግልሰሉ ነቲ ሻረኛ እቲ ከምዚ ዝመሰለ ጥፉእ ምዃኑ ባዕሉ ንርእሱ ኮኒንውን ሓጢኣት ምግባሩ ፈሊጥካ ሓደ ሳዕ ካልእ ሳዕን ምስ መዕዳኻዮ ኣርሕቆ ኣሜን ትምኒት ካብ 12 ክሳብ ፍጻሜ ናይ መወዳእታ ምዕዶ ኣብ ቂንቆጵሊስ ክኸርም መዲበየ ኣለኹ እሞ ኣርጢማስ ወይስ ጢኪቆስ ምስ ለኣኽኩልካ ቀልጢፍካ ናባይ ምፃእ ንዜናስ ፈላጥ ሕግን ንኣጵሎስን ገለ ነገር እኳ ከይጎድሎም ኣፀቢቕካ ኣፋንዎም እቶም ናትና እውን ብዘይ ፍረ ከይኮኑ ነቲ ብግዲ ዘድሊ ነገር ሰናይ ግብሪ ክገብሩ ይመሃሩ ምሳይ ዘለዉ ኩሎም ሰላም ይብሉኻ ኣለዉ ነቶም ብእምነት ዘፍቁሩና ሰላም ይብልኹም ኣለዉ በለልና ፀጋ ምስ ኩላትኩም ይኹን ኣሜን ዝተኸተነ ዕድል ምስክና በልበስካ ባርክከሚባልና ኣራይ ዲያቆን ወደይ ንባበ ይረአና እንደሎ እዋ ኣብ ስክሪን ኣይ እሺ ተማሃሮ ኢና ኣብ ስክሪን ገይሮም ከምህሩና እዮም ሕረሽ ቀኒለ እሺ ቃል ህይወት ተስምዐልና ንኩልና ካብዚ ብምቕፃል ናብ ኣቦና መርጌታ ሰመርኣብ መድረኽ ናብኦም ክሓልፈኩም እየ ነቦና ተዛራቢ አንደበት ንዓና ድማ ደስ ተውዕል ዓይንተ ልቦና ያህበና እግዚአብሔር አምላክ እግዚአብሔር ከመይ ውዒልኩም ኣብቲ እተፈላለናሉ ግዜን ሰዓትን ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንሳተፍ ንዝረዳእና ዝደገፈና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ሃውና ዲያቆን መሓሪ ዘበን ኣገልግሎትካ ይባርኽ ናብ ዝዓበየ ማዕርገ ክህነትካ የብቅዕኻ ኣራይ
رايز خبركم እግዚአብሔር يقريتا سكرين يرأى ده اللغون هو يرأى الراشي قريتا دقيمة تخساب الساعة زبدحان سلام عكيبو نمرخاب زبقعنا لأولا بحري فتارينا أملاك قدوسان ناي بحر مسقانا بصحيو حاونا ممهر تخماريام كواترو نزي عداليو صحيفو سديدلنا له أبصالتكم كتذكروه كومز مسألة قناعات كومز منفسها وقناعات كومز مسألة تجهات كأن كلهنا كحاضرنا نأجزابير قدوس فقادي هنا لنا سالساي معرف في نازل لنا كمتي إحواتنا ديتاتنا زنبب كنالنا كلت أرست اللو السخاء انتايو مجمري حدثي كريستياناو سلنا مقبار زبها المالتي بزح جزي أبوتاتنا أسرو متلل نتي امنت بتقبار كم زقلز كريستياناو سنة مقبار حادثب كريستيان ديو ايكونن زبل بيت كريستيان سلزخيد ناي كريستنا سم سلزلوو ناي بيت كريستيان ناي أبالنت ورقات سلزحزه بيت كريستيان يقلقل سلزلو زي كونش حاد ملكعي كريستيان زبلو كريستياناوي سنة مقبار مخانو يزقلز مالت اتي كالاي كاني اتي ناي مودعتا معدو ناي مودعتا لبوا ناي مودعتا سلامتا حيزلو ازي ملغت ازي ناي مودعتا سلسة معراف يزلو ناي مودعتا معراف نايك خون مالتي نمزخا خري زاكل اب معراف حدا انتاينا تماهرنا بزعبا مراحتي بيت كريستياني بيت كريستيان كابتز تحتا اساوي هوت كساب باترارك مرز كلها بحق بيت كريستيان بقال أملاخ بقانونا بيت كريستيان تخون كم زلوه جناب قدامي كفل زمن حواري قدس باولوس ني تيتو نتملختي بنص رقميت له مالك اتحجي بيت كريستيان ناس قبر زلو نايمر حنت حنفش فشكا بيت كريستيان بزم قدزي كتكيد سلازي سنهت كابت ستحته كسابت زل على زلو معرقات ناي بيت كريستيان بتكبر كتكملو سلازي سنهت نابز كله هجي ناي حنفش فش عزق تاعتنا اغزابير مواصو تيفترلنا ابكالاي معراف انتاينا تماهرنا حلافنت امنتي ككم ادمي اومي مراحت بيت كريستيان تسريعهم مؤمنات اندزي تسريعهم مراحي بصبوق اناخدو خلو زمراح حزبي صبوق اندزي فليتو بصبوق كمراح اندحرافلتو زيبلو اتحنفشفش ماليشو سلاز قدم بدرجة بزعبا مراحة بيت كريستيان مستزاربة بزعبا أمنتها بزعبا سبوت بزعبا أنستي بزعبا نأشو أنستي بزعبا ولود بزعبا سبوت زر زخانة نصر زخانة مالختي هيبو مالتي حجها آتي كريستياناو سنة مقباريل أبزاب معراف زيها هواريا بولوس نتيتوس نخلهم سبات حياوت كوخونو خمزلوم كزخاخروم عززوي نتا أملاخ أبانا زلو لوهات مذكرنا بقعات سلازخونا زي كونس سالات سناي بحريات أملاخ نحنا نخالوت حياونات كنريوم يتبابعنايو كريستيانن منجستن لوهات أملاخ أبانا أبالات منافقنت وأكالات منافقنتن منافستن ناي مودعتا رئيتو سلامن معدان نزيانين حزن زلوا كم فقاد أملاخ نزيانينا كنرئي مالت كريستنان منجستنيل زي فلالة جنكا زي التحواوس نناتو زخونة نصور ممرحي زلوا لك نبيات موسى ناب حزب خصلي اب امباسينا كديب كله اياسو خانت حزب خمرح اغزابير السرعو كلتا عبيتي سراح املاخ يوم نحلاقون سلطاناتن كجزؤ نحلاقون سلطاناتن كجزؤ نمرحتهم كاززو نسناي قبر زبله اتدالو خونو ابتا قداميت مالت
نحلقو نسلطاناتن كجزؤ نمرحتهم كإزازو نسناي قبر زبلت تدالو كغنو كابتن كريستياناوس نمقبار يلوزلو مالتي نزن سلسة زينا غميتو مالتي سن كانتين ممكن بس نبتدي اوكي استني حيبقى كيف صعب نحادو كواخ يصرفو تبع استخ يكونو انت لا طفيكم غريتا حميقنا دينا انت طفاكم تولعكم كو طفيكم اني حكخن اجي خير مسالنا عري عري بقى نصبح skip along my that share like a concrete one. Just good for that. Okay, let's go back. Yeah, I do that. To maximize.
الرأي غريتا محبر نحلقو نسلطاناتن كجزؤو نمراحتهم كإزدزو نسرناي قبر زبلز تدالو خون تارستنا كريستياناوي سنة مقبار ياتفل مالت اتن كن كونن زلنا مالت وخونا زي قبأن كأنت ايلو نحادو كاخيس عرفو تبعاستي كيكوني لازي زخونا سب اندحر صرفي كاب او فوزيو ازي كاب منفس املاخ كم زي كونه حدا عبي ملكتي مالت اب هيوتنا خون اب كالوت خون مالت تبعاستي كيكوني قدات ببيت ክርስቲያን ሆን በግል ሆን ከጋጥም ከሎ ቃል አምላኽ መምርሒ ስለዝሃበና ነቲ ዘሎ ይግባአኒ ይኹን ዝመልከተኒ ይኹን ብሕጋዊ በተቃል እግዚአብሔር ደዘይ ኮይን እምበር በባእሲ በዓመፅ እዚአኔን ሕጂ ካፕተን ክርስቲያናዊ ስነ ምግባር ወፃ ዝኾነ ንሓደ ኳይሉ ከይፀርፉ ተባእስቲ ከይኮን በአንጻሩ ሕጂ እዚአን ተጠፊ እንታያን ልኡማት لوهات زبالة نقول سب كريو أذكرهم كابتي زي كريستياناو سنة مقبار كن رحق اتي كريستياناو سنة مقبار كا أبهيوت كن لبسو سلازي كمزخو خونون تاي قبرهم أزخ آخرهم تاي أقدمون تاي غيرو ومنيريو أقدمو مهيرو ومنيري هوريا باولوس قن مرسع سلازلو نعاتهم أذكرهم شعو نابهيوت تمليشو بزح جزء أمدرخ وزيخاتهم حزبي زجبرو ختبل قليل نجاري مالتي سلازم تعيو نحناون يلشوا نحناون أدمسي عياسو زي الزوزات جوجويات نبزوح فتوات سجان تمنيت النات جزانا بخفاءات قناعات ننبر فنفنات نحد حد نخا نسألا نبرنا عبد منفساوي هوت بتخكل أب تحت جماليل تماهيرو حق إجزابير زفلته ناتي أي تقتل زبل زت مهريو ساول جن أبزح قتلت كم زنبرة أب قتلت ستيفانوسون كم زو على سلازي أنا أدق كوينة ويجيجا زي بالله كوينة زي كونس أنا بعشرينات كله خاب قال أملاخ وساي كم منفس أملاخ وساي كله ولا أب تبيت صلوتنا أيهود ينبر ولا بتحت جماليل نهيمانوت مهوري بهالنبر بحق ينبرلو سلازي نبركو أنا كم زنيريلو نجزع عرسو أبنت غيرو أبكر متهزب جيجون نتأمنه كم تنعو زمحارو أملاخ كا كمحرم مهانو تسفان نهبه نحناون إلو بزعبا جزع عرسون بزعباتهم كم زمسولون يقلسيل نتوم جزعتي تعززوهم تقصتات أغميتهم اللو قدم حقتات أملاخ كأزاز كعقاب علو كريستيان من مراحتي منغستي يصليو من مراحتي هيمانوت جن قدم حقتات أملاخ كأزاز علو تابت كريستيان زخوانا يغون أكال مراح منغستي يغون بعال سلطان يغون أنصار كال أملاخ أنصار حق إجزافير كي كيد تأزاز أملاخ كي فرس فتحي خي قودل دخا خي بدل ناي تابت كريستيان كأندي عيو إيو كريستيان من مراحة منغست خاءات تصلي قداماي تيموثيوس منالبات اب سكرين زر انتليو كاب حدا حساب كلته بهدوء سلاماون هيوت من خنبر يل سلا كلهم مراحتي صلوتن مهللان امالو دون كجبر امعد الله خوي حماق حقتات نمقيار انت وحده نمهدا كعي قباناي حماق حقتات نمقيار كل انتايو مستحق إجزابير معرة خيرو بسبب التعاتاتو بحقي نتحق إجزابير كم تقولي أنا يس كريستوس كم زخمس تباهله سمعكم اللهم أنا جن كم زبلكم الله كم زخمس تباهله أبتي تمرتب عن معرف حموشة شدشتن شوعتن ماتيوس بسم حق موسيه نتحقتات بدل الله من نقر نوي حجزيه نابكال سلازة أمزازو نحق خفص منبر كسعره ما يمسح هونيلو كم زخم تباهله فليتكم اللهم أنا جن كم زبلكم الله يلو نتي حق مسيلو نتي حقي بباهل زعنو حماق حقتات زبل زلون السيمالتي مهنياتو بعلو قيت أس كريستوس حقتاتكم نخته تكبروا ختبلسي حق أملاخ تفرسوا اللهم يلو وقيسوامي بوانجيل مالتي
انتو حدا نمهدأ كعي قبأنا حدا سبات عيد بتغسل زخانو بتحق حتى تخانو سلازو قبأهم حقي يدلي ما اتحقي منقستي بيت خريستيان نقبنا وحقي زملكت عبكم وتساتف سلازي فقد اكزابير جن اتحقي سب بحق تما عزيزو كخيد اب حدا حزبي اب حدا هاجر حقا وحق خهلو سرعات املاخي مالت نحادا كوا خي صرفو تبعست خي كونو لؤمات لوهات زبله نخل سب كريو كونو اذكرو كريستيان بزعبا زخونا يخون سب كفوق كزاربو يبلهم فتاوخون صلاخون امانيخون زي امانخون غبار صبوخون غبار كفوخون بيت كريستيان وي كريستيانات ادخلو سلازخونت نتوم زتغاغيو كتمعد كتجنح نخملسو بالنسحه خا تصلي لهم نتوم زبدلو زلو خا كيقيمو حنا خيفد كيبلو صرومنا املاح كهبومبر كريستيان بزخونه يكون مخنيات كصارف ايكفون سلازي افقدو ماس ميديا مرحت هايمانوت كيترفو ام مدرخ وصيوم كزارو انت سمعناهم كنقرم يبلنان زخونه صرف انتلي جن ناي منفس مخانو كنلليو جن يقبانا مالك كريستيان سلام كركب يحرر زبلنبر كباس አይደል ምክንያቱ ሁሉ ጊዜ አበገልግሎትና አምናይ ለይቲ አምናይ ንጎ አብጻን ጸሎተ ሰርክ እንደህሪየሁሞ ሰላም ዘይቡላ አገልግሎት የለን ማለት ሰላም ዝብል አማህሌት ይሁን አብ ኩሉ ብቻዳን ይሁን ስለዚህ ክርስቲያን ንሰላም ሐረር ክብል ከምት ጎይታ ባዕሉ ተአነ ዝህበኩም ሰላም ከምት ዓለም ትህቦ አይኮነን ነባር ሰላም ክህቦኩም ይሉ ቃል ዘአትወልና ክርስቲያን ንሰላም ሐረር ክብሎ ምክንያቱ ቃል አምላክ ቆም ይዝብል ህይወት ዝፈቱ ጽቡቃት መዓልታት ከአኽር እዝደል መኒ ምስበለ ሰናይ ግበር ካብ እከይ ከአርሓ ንሰላም ድለያ ሰዓባ ውን ንሕና ንኻልኦት ሰባት ሕያወትን ትሑታትን ክንከውን አሎና ግዴታና እዩ ማለት ዓቃል ምዃን ማለት ድኹም ማለት አይኮነን በአንጻሩ ዳአኳይ ናቱ ዓቃላት ንመድሪክ ወርሱዋ ስለዚህ በዓቅሊ በመንፈስ አምላክ ኩሉ خسلق ስለዚ خእል ንሕና ብኢደወነና እንድሕር ሒና ክንፈዲ ፈቲና ስራሕ መንፈስ ቅዱስ ኣብ ሕብረት ስለዚ የሎ ስቅብል ማለት ንኣብነት ጎይታ ከእሰር ከሎ ጎይታ ክግረፍ ከሎ ጴጥሮስ ሰይፉ አልዒሉ ነቲ ማልኮስ ዝበሃል ዘመድ ሊቀ ካህናት ምቁራጹ ምናልባት ንጎይታ ይጣበቀሉ ኢሉ ሓሲቡ ነይሩ ይኸውን ግን ጎይታ ክገንሖ ከሎ ሴፍ ዘልዕሉ ዘበሉ ኩሎም በሴፍ ክሞቲኦሞ ሴፍኻ ኣቐምጦ ኢሉ ስለዚ ንሕና እውን ሎሚ ንሃይማኖት ኢና ንከራኸር ሃይማኖት ንኸይጠፊ ኢና ስለ ሃይማኖት ኢና ኢልና ናብ ከምኡ ዓይነት ግጭት ክንኣቱ ፍቃድ ኣምላኽ ኣይኮነን መፅሓፍ ቅዱሳዊ ኣይኮነን ሕጊ ቤተ ክርስቲያን እውን ኣይኮነን ንሕና እውን ቀደምሲ ዓያሱ ዘይእዙዛት ጉጉያት ንብዙሕ ፍትወት ስጋን ትምኒትን እተገዛእና بخفاءاتن قناعاتن ننبر فنفنات نحدحنا نصلاء نبرنا نمنتا يوم زدغمون زلو بحنساب تنتقستات سلازنبرا ننفس وكف تقسخا مبرهي سلازدلين يوم عياستو نيرنا زي ازوزات نيرنا تتاللتي ويس سحيفنا نيرنا باروت تدلان حيال بهجن نيرنا بزعبا خالو ثبات حماق سمعيت سلازنبرنا غزينا بخنتو نطفئ نيرنا صلينا يوم نيرنا ازخا كاب املاخ ايكونن ناي املاخ كا ايكونن صلي ناي ديابلوسن ناي سعبتون اي كبر نزخر سم يكون ابزي حاونا ممرت خماريام موكس قميطوملنا زلو وانجيل يوحنس معراف 8:4 نسخاتكم كاب تابهم ديابلوسيهم اتا تمنيت ابهم كتغبرو تدلي اللهم نسو ها مجمر طاقتال نفسيو حقا وسلازيلبون اب حق አይጸንዕን ሐሶት ከዛረብ ከሎ ካብ ርእሲ ዝዛረብሞ ንሐሶቱን አቦአ ዛብሔር ዘስተውዕሎ እምሮ ይሃበና ብዙሕ ግዜ ንሰምዖ ሓሲኻ ከተባእስ የብልካ ንበር ሓሲኻ እንተዓረቕካስ ጽቡቕ እዩ ክበሃል ንሰምዕን ስለዚ በዓል ኣምላኽ ኢና ክንምራሕ ክንዓርቕ ከለና ብሓቂ ኢና ንዓርቕ
بحاسوت عرق يلن سلازي خنعرق كلنا أقلقلوت عرق نبات خسيان توهي واي خنعرق كلنا أمونغو بدالن أمونغو تبدالن حق أنيازوهن فتحيبنا بحقي نمبر بحاسوت زمت عرقي بحاسوت زعرق نجر يلن سلازي أتي حسيخا معراق صبغي زبهال أنصار قال أملاخي مهنيات حاسوت ناي منيل حاسوت ناي ديابلوس لو هات أملاخ نعناي وتر أربعة أثناء مدحانينا ني أملاخ حياونتن فقرون نسب مستقل سأجنا كل جزء أبزخونا ملأخدو كسابتن زحلفنا كساب حجي أبزخونا معراف نجارة دحنات زي ولهم معراف يلا الساعة ابن خورنع نايت ملأختي أب نفس وكف معراف قبرة دحنات مخنيات نت الدحنات بقعات كنقبره زلنا نت الدحنات بقعات كنقبره زي بلنا زقلس سلازي اثناي مدحانينا ني أملاخ حياونتن فقرون نسب مستقل سأجنا أملاخ حياونت زقبرلنا بقعات سلازغونا زي كونس بفقري أملاخ سلام حرتو أدحيننا سلا تكبارنا أيكونن بتأمكاتن بقى بأميرونن أبلنا دحنت نركب نخيل بمنفس قدوس إنا النحدث أملاخ حدت ويس أخل زي كونس وي زي أخل زي كونس بزح منفسيو ذهبنا مخنياتو أملاخ منفسو سفيرو أيهبنيو كتر حموشة نسو بمحراتن بمحساب حدش لداتن بمحداس منفس قدوس إنو زاد حان النمبر نحنا بزقبرنايو قبر صدقي أيكونا أدحينونا كدحننا خلو دحنات زقبعنا خوين زي كونس صلاة خلنا بمحراتن بمحساب حدش لداتن بمحداس منفس قدوس يزاد حاننا بمحراتو بمحساب حدش لداتن بمحداس مخنياتو تقداماي ولودنت سلازت فانايو كالاي كنولد قدن دك أملاخنا ولودنت ناقن حق مفراس أفريسنا سلازت زعابي وهبت ناي ودسب كالاي ملاد كاببراخ سلاسي بس أقات أمكات من السحاب قدس قرباني حواري أيكوبا معراف حدا قصري 10 شوعات تنتاي لزلو ملؤون صبقون وهبت كابل علي كابت اللوت وي ممللاس سلالوس زي بلو أبا برهانات يزمس مسبلة بخرو فترات من انتخن كون تنفقادو بقى الحق ولدنا سلازي نسو بمحراتون بمحساب حدش لداتن بمحداس منفس قدوسن يوزد حننا بمنتعنا دحنا بمحرات أملاح بمحساب حدش لدات بمحداس منفس قدوس صبو قرنا خناز نعن ملاتو أم بيبني حالفنا ندحر زي أكوا ماسي عنايو تاران باكوينو خحلف خالي مالي أملاخ حياونت زقبرلنا بقعات سلازخونا زي كونس ببهرين بفقرون قوم سلازخونا أملاخ سلام حرتو يوادحننا بكما مهرتك أملاكنا وأكو بكما أبسان كل جزية نقوله لو مشتون أبناء مهللا جزية رحق إلنا سلاز نبرنا أيا سننايون سلازي كفرنا حاونا دياكون محارقن سبو غيرو أزيملنا بتخسيان كل جزية بزخونا قداسية نبلو نحناون كنتكسن كنتسن بكما مهرتك أملاكنا وأكو بكما أبسان كم محرت كامبر أي كم بدلنان كم محرت كامبر أي كم أبسانان تنبلو مال بتأمكاتن بميروننا بيلنا دحنا نركب حجون دحنت نركب علونا أب مساعي هوتكا دحنت نركب بتسفان يصبر لنا سلازي دحينا اينا ندحنا لنا كندحنين أرثوذكساو دحنت زينين مالتي دحينا اينا بتا مسقل استقبره ندحنا لنا بت معالتاو نقبرو قبره دحنت كندحنينا ابتام وداتا معالتي ناي بوي بروخاتن حياوتن نابتن زتدالو لكم نايزل الساعه انا موداتا دحنت مالت بمنفس قدوسينا ندحن أملاخ حدت ويس أخل زي كونس بزح منفسي يزهب مخنيات أملاخ منفسو سفيرو أيهبني منافق النت ترقم منافق النت وي منافقان منافق أقاب قسي نافقة خفالة كاب زبل نخافيل آمينو نخافيل زخحد بقالو آمينو بقبر زخحد كل بيت خريستيان أبتا هيمانة أبو كنجمر كلنا منافق مالت هاي مالتي
منافقان زبهالو انتاي تقبريهم بحصر زبالة بذي اب سكرين ريو زلناقن ترقم منافق وي منافقان منافق وي نتحقنيا ممهر زمهرو اگر داسي تمهرتات كريستياناو امنت كوانا إلو زنسقو وي زتصارري منافق كبهال كله ولاون قنوع امنت كم زلوو ززارب انتوغنا نتا بيت خريستيان اب حد النتا وي سلطانا بمرحق اب بيت خريستيان مكففال زمس اسب مالتي قال يوم سبات كابزي تقم مقويا ابزي تقم مقويا غزيوم يطفو كابزي نغرات زخن رحق وي زبانا خنملسلو علونا حساباتنا نبيت خريستيان زخفافل انتو خوينو ييغا اي مرحت بيت خريستيان نحاده وترو بزعبه حساباتو خزارب زدلي دو كبلو علو اب اودم هرت قال وانجيلن نخبر املاح زنصبارق طرايو خزربن تسبخن زلو نتمرت على املاح زي سمع اتزحزن سبي هيوتهم ازي حما كم مخانو استلعله كابت خريستيان زوصو سبات علو كابز خمس سورنا እግዚአብሔር ናይ ሞዳ ታሪኢቶን ሰላምታን ምዕዶን ቁጥር 12 አብኒ ቆጵሎስ ከኸርም መዲበ ያለሁሞ አርጤማስ ወይ ትጨቆስ ምስለ አኮልካ ቀልጢፍ ካናባይ መጻኢ ሐዋርያ ቅዱስ ጳውሎስ ናይ ምሕደራ ጸጋ ስለዝተዋህቦ ነቲቶስ ካብቲ ዘለዎ ከምጾን ተዳ ኮይኑ እቲ ዕዮ ኸየባትኽ አቀዲሙ አገልገልት خلق ከሉ ለዎ ማለት ስለዚህ እቲ ምሕደራ ቤተ ክርስቲያን ካብቲ ቃል አምላኽ ያትመሃሩ ስለዚህ አነ خلق ኸልካየ ንአርጤምስ ወይ ንትጭቆስ ንሓዲዮም خلق ኸልካየ ንሳቶም ነተገልግሎት ምስተቀበሉኻ ንዓቶም ሕድሪ ምስሃብካዮም ሽዑ ንስኻኽ መጽኢኻይ ኣብ ቁጥር 13 ነዚያናስ ፈላጥ ሕግን ንአጵሎስን ገለ ነገር እኳ ኸይጎድሎም አጸቢቅ ካፋንዎም ነዞም ክልተ ኣብ ግዜ ሐዋርያ ጳውሎስ ብዙሓቶም ናይ ሓሶታ ሓዋት ዝብሎም ሐዋርያ ቅዱስ ጳውሎስ ሐሳውያ ነቢ ዝበሃሉ ደድሕረት ሕጊ ክርስቶስ ነቲ ሕጊ ይቕይሩ ስለ ዝነበሩ እዚ ፈላጥ ሕጊ ኣገዳሲ ነይሩ ስብከተ ወንጌል ምክንያቱ ነቶም ዕብራውያን መጽሓፍ ሕጊ ሙሴ ከምዚ ይዝብል እናበለ ኣፎም የትሕዞም ስለ ዝነበረ ነዚያናስ ፈላጥ ሕግን ንአጵሎስን ገለ ነገር እኳ ኸይጎድሎም አጸቢካ አፋንዎም ኣብ ትሕቲኡ እዮም ነይሮም ኣብ ትሕቲ ቲቶስ እዮም ነይሮም ማለት ቁጥር 14 እቶም ናትናውን ብዘይፍረኸ ይኮኑ ሕጂ ንርሑቕ ንዛረብ ኣለና ብዛዕባ ካልኦት ንዛረብ ኣለና ኢሉ ናብቲ ውሽጫዊ ምምሕዳር ናብ ገዛ ርእሱን ናብ ቲቶን ናብቶም ኣብ ትሕቲ ቲቶን ኣብ ትሕቲኡን ዘለዉ ኣገልገልቲ ናብኦም እቶም ናትናውን ብዘይፍረኸ ይኮኑ ኢሉ ነቲ ብግዲ ዘድሊ ሰናይ ግብሪ ክገብሩ ይመሃሩ 15 ምሳይ ዘለው ሁሉም ሰባት ሰላም ይብሉኹ ኣለው ነቶም በእምነት ዘፍቅሩና ሰላም ይብሉኹም ኣለው በለልና ጸጋ ምስኩላትኩም ይኹን አሜን ሐዋርያ ጳውሎስ አርጤማስ ወይ ትጭቆስ ናብ ትጭቆስ ናብ ረታ ኒቆፖሊስ ክሰዶ እዩ ስለዚህ ቲቶ ናብ ትጭቆስ መጽኡ ምስ ሐዋርያ ጳውሎስ ከሓብር ይኽእል ዜናስን አጵሎስን ነዛ ደብዳቤ እዚኣ ምሳታቶም ናብ ቀርጤስ ወሲዶምዋ ክኾኑ ይኽእል እዮም ሐዋርያ ጳውሎስ ከዓየሉ ዘለዎ ክልተ ምክንያታት ገለጸሎም እዚ ከዓ ንዝተሸገሩ ሰባት ምእንቲ ክሕግዝዎምን ዋጋ ዘለዎ ምእንቲ ከፍርዩን ሐዋርያ ጳውሎስ ነዛ መልእኽቲ እዚኣ ብሰላምን ብሓጎስን ዛዚሞዋ እዩ ስለ ቃላቱ እግዚአብሔር ዝተመስገነ ይሁን ክብርን ምስጋናን እግዚአብሔር አምላኽ ይኹን ንመልእኽቲ ቅድስት ቤተ ክርስቲያን ጽኒልኩም ስለሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ስብሃት ለእግዚአብሔር ወልዑል ወለወላዲት ድንግል ወመስቀሉ ክቡር ለዓለመ ዓለም አሜን ስለ ቃላቱ እግዚአብሔር ዝተመስገነ ይኹን ናይ መዝሙር ጊዜና ኣኺሉሎ ሎሚ ብመዝሙር ንእግዚአብሔር ከነመስግኖ ብመዝሙር ንእግዚአብሔር ከነምልኾ بمزمور زجبرلنا وعلت كنجر
ትብሉ ወይ ትብላ ናይ መዝሙር ግዜና እዩ ኣብትና መኣዛ ቅዱሳን ኢትኪ ሓፋቢል ከለኺ ስለቲ ናይ ወትሩ ናይ መዝሙር ይኹን ናይ ሒቶ ኣገልግሎትኪ እግዚአብሔር ሓሳብ ልብኺ የስምረልኪ አሜን አሜን። አቦና ቃለ ሕይወት ይስማዓልና። አሜን አሜን። እወ ወደና አምላክ አራይ ብቅድሚ ሕጂ ዘሚርና ዘይንፈልጥ ሎሚ ብመዝሙር ንኣምላኽና ክንገልጸሉ ኢና ትብሉ ወይ ትብላ ዝተዳለኹም ተለኹም መኣዛ ቅዱሳን ሓብትና ኩሉ ግዜ ስለቲ ዝምረልና ዘሚርና ዘይንፈልጥ ሕጂ ግን ብመዝሙር ንኣምላኽ ከነመስግኖ ውዕለት ኣምላኽ ክንነግር ኢልኩም ዝተዳለኹም እንተድሊኽን ቅድሚያ ክንበክም ኣነ ክፍትን ዶ ሰናይቲ ኣራይ ሰናይ ኣራይ እስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዘለዓለማዊት ነፍሰይ ምንታንከይ ትኹነን ስለ ዘድሓንካኒ መድኃኔዓለም ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልካን ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልካን ዘለዓለማዊት ነፍሰይ ምንታንከይ ትኹነን ስለ ዘድሓንካኒ መድኃኔዓለም ስለ ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልካን ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልካን ብመቁዕ ሰንሰለት ተዓሲረ ኸለኹ ኣብ መቃብር ኮይነ ንህዝበይ ክሕልሎ ወዲ ልዑል ኣምላኽ ገሲስካ ንለጊዮን ሙሉእ ሰብ ጌርካኒ ምስክር ክኸውን ወዲ ልዑል ኣምላኽ ገሲስካ ንለጊዮን ሙሉእ ሰብ ጌርካኒ ምስክር ክኸውን ዘለዓለማዊት ነፍሰይ ምንታንከይ ትኹነን ስለ ዘድሓንካኒ መድኃኔዓለም ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልካን ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልካን ፈትየን ክውስን ምርጫ ምስሃብካኒ ናይ ዘላለም ሕይወት ትቓልካ መኪሩኒ ብመርበብ ፍቕርኻ ተኣሲሩ እዩ ልበይ መሪፀ ኸንሳፍፍ ኣብ መርከብካ ጎይታይ ብመርበብ ፍቕርኻ ተኣሲሩ እዩ ልበይ መሪፀ ኸንሳፍፍ ኣብ መርከብካ ጎይታይ ዘለዓለማዊት ነፍሰይ ምንታንከይ ትኹነን ስለ ዘድሓንካኒ መድኃኔዓለም ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልካን ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልካን ንሞትን ሕይወትን ብደስታ ይቕበሎ ወሓዚ ፍቕርኻ ኣብ ውሽጠይ ስለዘሎ መከራ ፀበባ ስደት ዶ ወይ ስቃን ሓይሊ ኮነ ስልጣን ዝፈልየኒ የለን መከራ ፀበባ ስደት ዶ ወይ ስቃን ሓይሊ ኮነ ስልጣን ዝፈልየኒ የለን ዘለዓለማዊት ነፍሰይ ምንታንከይ ትኹነን ስለ ዘድሓንካኒ መድኃኔዓለም ዝገበርካለይ ኣይርስዖን
ካብ ቅድሚ ዓይነይ ኣይፈልየካን ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልየካን መንገደይ ዘይፈልጥ ኣብ ሰልማ ዝነበርኩ ህላዌኻ ምርኣይ ሲኢነ ዘዕነነኹ ናብ ቤትካ ኣምፂኻኒ ብዘደንቕ ጥበብካ እነሆ በቅየ ክዝምር ንስምካ ናብ ቤትካ ኣምፂኻኒ ብዘደንቕ ጥበብካ እነሆ በቅየ ክዝምር ንስምካ ንሞትን ህይወትን ብደስታ ይቕበሎ ወሓዚ ፍቅርኻ ኣብ ውሽጠይ ስለዘሎ መከራ ፀበባ ስደት ዶ ወይ ስርቃን ሓይሊ ኮነ ስልጣን ዝፈልየን የለን መከራ ፀበባ ስደት ዶ ወይ ስርቃን ሓይሊ ኮነ ስልጣን ዝፈልየን የለን ዘለዓለማዊት ነፍሰይ ምንታንከይ ትኹነን ስለ ዘድሓንካኒ መድኃኔዓለም ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልየካን ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልየካን ኣሜን እግዚአብሔር መስገን እግዚአብሔር መስገን ቃለ ሕይወት ይስማዓልና ኣሜን ዘለዓለማዊ ነፍሰይ ዘለዓለማዊት ነፍሰይ መይታን ከይትኹነን ስለ ዘድሓንካኒ መድኃኔ ዓለም ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልየካን ቃለ ሕይወት ይስማዓልና ሰናይት ሓብትና ክትዝምርሉ የንብርኪ ኣሜን ኣሜን ስለዚ እግዚአብሔር መስገን እተን ኩሉ ግዜ ዝዝምራ ዘለዋ ተስፋ ክኾነን ምእንቲ የሕዋትና እባ ኣለዋ ናየነ ዝንዝምሮ ዘለናስ ንብዙሓት እባ ጠቅም ኣሎ እዩ ንብዙሓት እባ የተባብዓሎ እዩ ምእንቲ ክብላ እቶም ዘሚርና ዘይንፈልጥ ከምዚ ናይ ሰናይት ሓብትና ኣብቲ ግዜ ተረኽቦ ክንዝምር ሰናይ ፍቓድ እሞ ደጊምና ገሮም ዝኾነ ናይ ኣምልኾ መዝሙር ናይ ምስጋና መዝሙር ውዕለት ኣምላኽ ዝዝክር መዝሙር ዘለዓለማዊት ነፍሰይ መታን ከይትኹነን ስለ ዘድሓንካኒ መድኃኔ ዓለም ዝገበርካለይ ኣይርስዖን ኣብ ቅድሚ ዓይነይ ኣይፈልየካን ነፍስና ዘለዓለማዊት እያ ዘለዓለማዊት ክንዝክር ከለና ግን ክልተ ኢና ክንዝክር ማለት ኣብ ናይ ዘለዓለማዊ ህይወት ወይ ከዓ ኣብ ናይ ዘለዓለም ስቃይ ማለት እሱ ሕጂ ትከቢድ ዝገብሮ ማለት ኣብ ትንቢት ዳንኤል ነታ ዘለዓለማዊት ኢለ ነቲ ካልእ ዝተረፈ ንጉባኤ ክገድፎ እየ ትንቢት ዳንኤል ምዕራፍ 12 ቁፅሪ 2-3 ካብቶም ኣብ መሬት ምድሪ ደቂሾም ዘለውስ ብዙሓት ገሊኦም ናብ ናይ ዘለዓለም ህይወት ገሊኦም ከዓ ናብ ናይ ዘለዓለም ሕፍረትን ሞትን ክበራበሩ እዮም ናብ ናይ ትንሳኤ ዘለደይን ትንሳኤ ዘለ ህይወት ትብሎ ቅድስቲ ቤተ ክርስቲያን ማለት እጂ እታ ዘለዓለማዊት ነፍሰይ ክንብል ከለና ንክልት እዩ ማለት ንህይወት ዘለዓለማዊት ምክንያቱ እንታይ ኢና ንብል ኣብቲ መሰረተ እምነትና ብቅዳሴ ኣብ ህይወትና ዘይትምውትን ዘይትበስብስን ነፍሲ ከም ዘላትና ንፍለጥ እዩ ካብቶም ኣብ መሬት ደቂሶም ዘለውስ ብዙሓት ገሊኦም ናብ ናይ ዘለዓለም ህይወት ገሊኦም ከዓ ናብ ሕፍረትን ናብ ናይ ዘለዓለም ነውርን ክበራበሩ እዮም እቶም ጠቢባን ከም ምንፅብራቅ ጠፈር እቶም ንብዙሓት ናብ ጽድቂ ዝመርሑ ከዓ ከም ከዋኽብቲ ንዘለዓለም ክበርሁ እዮም ስለ ቃላቱ እግዚአብሔር ዝተመስገነ ይኹን ስለዚ ኣብታ ዘለዓለማዊት ትብል እየ ምስ ሓብትና ሰናይት ዝኩሉ ሓረጋት እንዳዘመረት ከሎ ኣብታ ዘለዓለማዊት ትብል እየ ስተንትን ነይሮሞ ዘለዓለማዊት ነፍሰይ መታን ከይትኹነን ስለ ዘድሓንካኒ መድኃኔ ዓለም ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልየካን ምስቲ ዘለና ግዜ ንኩላን ተነስተንትና ነታ መዝሙር ክንደይ ሰናይ ምኾነ ምስቲ ዘላትና ግዜ ግን
ዘለዓለማዊ ነፍሰይ መታን ከይትኹነን ስለ ዘድሓንካኒ መድሃኒ ዓለም ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልየካን ሕራይ መዝሙርና እንታይ ዝብል ምንጭ መዝሙርና ካበዩ ታሳልሰይቲ ከዓ ንዓይ ክዝምሮ ከለኹ ክሰምዖ ከለኹ ክገልጾ ከለኹ እዚ መዝሙር ሕጂ ንዓይ እንታይ እዚአን ሰለስቲአን ኢና ኣብ መዝሙርና ንዝክር እሞ እስኪ ካብ ጉባኤ ኣብዚ በዛ ምንጭ ናይ ዝጥቕስ እዚ ወይ ዘስተንተናዮ ዝተሰማዓና ንቐፅል ምስቲ ግዜና ክንከይድ ሕራይ ክሳብ ትዳለዉ ካብቲ ዘስተንክንክዎ ብመቁሕ ሰንሰለት ተኣሲረ ዝብል ክሳብ ክንደይ ከቢድ ነይሩ ተቓል ኣምላኽ እንኳን ዶ ኣብ ሂወትካ ወይ ኣብ ቤተሰብካ ክኸውንሲ ክሳብ ክንደይ ነይሩ ወንጌላዊ ቅዱስ ማርቆስ ምዕራፍ 5 እንታይ ዝብል ካብ ጃልባ ምስ ወፀ ብእብኡ ርኩስ መንፈስ ዝሓደሮ ሰብኣይ ካብ መቃብር ወፂኡ ተጓነፎ ንሱ ኣብ መቃብር ይነብር ነበረ ብመቁሕ ከጽንዖ ዝኽእል ኣይነበረን ብመቁሕን ብሰንሰለትን ብዙሕ ሳዕ ይእሰር ነበረ ንመቁሕ ይሰብሮ ንሰንሰለት እውን ይበትኮ ነበረ እሞ ከሕምቆ ዝኽእል ዋላ ሓደ ኣይነበረን እግዚአብሔር ይመስገን ካብ ከምዚ ዝመሰለ ጾር ኣናጊፉ ሓራን ናፃን ምስ ገበሮ ኣብ መወዳእታ እንታይ ዝብል እንታይ ኣትብል ነይራታ መዝሙርና ዝገበርካለይ ኣይርስዖን ንዘለዓለም ኣብ ቅድሚ ዓይነይ ኣይፈልየካን ኢሉ እቶም ዝረኣዩ ድማ ነቲ ርኩስ መንፈስ ዝነበሮ ከመይ ከም ዝኾነን ብናይተን ሓሰማታትን ነገርዎ ካብ ወሰን ምድሮም ከልግስካ ክልምንዎ ይጀመሩ ነቶም ኣብቲ ሃገር ዝነበሩ ንኩሎም መናፍስቲ ናብ ባሕሪ ከጥውሕሎም ከሎስ ብዛዕባ ዝጠፋእ ሓሰማታቶም እምበር ካብ ክንደይ ከም ዘናገፎም ይፈልጡ ኣይነበሩን እግዚአብሔር ምስትውዓል ሃበልና ካብ ጃልባ ከኣቱ ከሎ ኣብ ጃልባ ከኣቱ ከሎ ትርኩስ መንፈስ ዝነበሮ ምስኡ ክኸውን ለመኑ እንታይ ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልየካን ካባኻ ኣይፍለኒ ውዕለትካ ኣይርስዕኒ ስለዚ ጎይታ እንታይ ዝብሎ ኢየሱስ ግና ናብ ቤትካ ኣብ ሰብካ ኺድ እግዚአብሔር ከመይ ዝበለ ዓብይ ግብሪ ከም ዝገበረልካን ከም ዝመሓረካን ንገሮም በሎምበር ኣይፈቀደሉን ከይዱ ድማ ኢየሱስ ከመይ ዝበለ ዓብይ ግብሪ ከም ዝገበረሉ ኣብ 10 ከተማታት ክሰብኽ ጀመረ ኩሎም እውን ተደነቁ ካብ ቤቱ ጀሚሩ ካብ ዝኹሉ ናይ ግዳይ መናፍስቲ ካብ ምዃን ሓሊፉሲ እግዚአብሔር ስለዚ ትመዝሙር ሓንቲ ሓረግ ከምፅእ ከሎ ካብ ምቁሕ ሰንሰለት ተኣሲረ ክብል ከሎ እዚ ብሰንሰለት ተኣሲሩ እንድሕር ንሰንሰለት ዝሰብሮ ኮይኑሲ ከመይ ስቃይ ነይርዎ ምኾኑ እቶም ቤተሰቡ ዘልዕልዎ ክንሓስቦ ከለናስ ኣምላኽ ክሳብ ክንደይ ጾር ከም ዘናገፈና እሞ እስኪ ናባኻትኩም መምህር ጌታ ሕራይ ሃና ቴክስት ጌራትለይ ሕጂ ዳዊት መዝሙር ዳዊት 103 ቁፅሪ 2 ነፍሰይ ንእግዚአብሔር ባረኪ ነቲ ተገብረልኪ ሰናይ ኩሉ ከዓ ኣይትረስዒ እግዚአብሔር መስገን ቃልዮት የስማዓልና ሃና ሓብትና ከዓ ዘበና አገልግሎት ኪባርክ እግዚአብሔር እወ ነፍሰይ ንእግዚአብሔር ባርኺ ንዝተገብረልኪ ኩሉ ሰናይ ኣይትረስዒ እንታይ ዝግበረላ ንሱ ንሓጢአትኪ ይሓድገልኪ ንነፍስኺ ካብ ጥፍኣት ይብጀዋ ብሰናይ ነገር የጽግበኪ ንንእስነትኪ ከም ንስሪ ዝሕድስ እሞ ነፍሰይ ንእግዚአብሔር ባርኺ ንዝተገብረልኪ ሰናይ ነገር ከዓ ኣይትረስዒ መዝሙር ዳዊት 103 ካብ 1 ክሳብ 5 ቃል ሕይወት የስማዓልና ኣድና ሓብትና ራይ ካልኦት ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልየካን ዝገበርካለይ ዘለዓለማዊት ነፍሰይ ምንታን ከይትኹነን ስለ ዘድሓንካኒ መድሃኒ ዓለም ኣብ ነፍሲ ወከፍ ኣርእስትናሲ ነገረ ድሕነት ጥቕሲ ዘይብሉ
ንሱ ብምሕረቱን ብምሕፃብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እዩ ንሕና ብዝገበርናዮ ግብሪ ጽድቂ ኣይኮነን ከመይ ጽድቅና ከም ጽዩቕ ጨርቂ እዩ ሕራይ ካልኦት كفتن ربنا نعبات سامعت خوينا ሕራይ ረዘነት ሓፍትና ቀጽሊ مزمور داويت معرف 18 قطري 35 36 37 والتا مدحانكا دما هيبكاني يمانيتي إدكا دقيفاتني حياونتكا دما عبي غيرني أغاري كيسانا خل من قدي أبتحتي سقمتي تربح حيخا الهوت يس ሕራይ ቀጽሊ ረዘነት ሓፍትና مثل النبورة نتسألاتي سوي قويومن أركيب يومن كيت فاقومكا أيتملوستن زي بحيل أملاخ سلسي أبير مسكن وقعنا مسجان دمن أيكونن يلو بحيل أملاخ كا كابز كل ما قاعد ننتي مقاوح زسورو سنسلة زباتاتو ناتا أوز يقوي تخاو سجيجون تاجرو حرا جيرو عبه هواريا جيرو نسألاتي سوي كايوم نسألاتي سوي قويومن أركيب يومن كيت فاقومكا أيتملسكن نقاري كيسانا خلاص نمجدي أبتحت سقمتي ترحبا إخاي سلقالاتو እግዚአብሔር ተመስገነ ይሁን ሕራይ ካልኦት ንብደገ ዘለው ቅድሚያ ክንብል ኢና ሓውና ዲያቆን መሓሪ ተዳልዩሎ ዝተዳለኹም ተለኹም ቅድሚያ ክንበኩም ኢና تعملسو أمين ሕራይ ክምለሰኩም ኣውደ ምህረት ንሓውና ዲያቆን መሓሪ ክልተ ጥቕሲ ኣለዋ ንሕፅር ኣቢለ ኣብ መንጎታ መዝሙር ብጣዕሚ ደስ ትብል ቃል ነይራ ብሂወት ኮነ ወላ ብሞትሲ ሕጉስ ኣነ ትብል ኣብ ፊልጵስዩስ ምዕራፍ 1 ቁፅሪ 21 ካብ 20 ይቕሬታ ከምቲ ኩሉ ሳዕ ሕጂ እውን እንተኾነ እንተ ብሂወት እንተ ብሞት ንክርስቶስ ብትብዓት ከኽብሮ እየ ከመይ ንዓይ ሂወት ማለት ክርስቶስ እዩ ሙማት ከዓ ረብሓ እዩ እያ ትብል ኣብታ መዝሙር ትኽክል ነዚኣ ትወክል ስለ ዝነበረት ካልእ ኣብታ ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልየካን ትብል እቲ ኣምላኽ ዝገበረልና ውዕለት እቲ ውዕለቱ ትመስቀሉ ትሞቱ ትደሙ ኣብ ዓይንና ክሰኣል ንኩሉ ግዜ ኣብ ሜሞሪ ኣብ ዓይንና ኩሉ ግዜ ክንፈልየ ከም ደይብልና እታ መዝሙር ገላትያ 3:1 ከዓ ኢየሱስ ክርስቶስ ስቁል ኣብ ቅድሚ ኣዒንትኩም ዶ ብግሁድ ከም ስእሊ ተሰጢሑ ኣይነበረን እያ ትብል እሞ ካብቲ መገዲ ምስ ዘንበሉ እዩ ከምዚ ደይነበርኩምን ኢሉ ትዛረቦም ስለዚ ንሕና ከዓ ኩሉ ግዜ ክርስቶስ ስቁል ኣብ ቅድሚ ዓይንና ንኩሉ ግዜ ኣብ ዓይንና ኣብ ኣእሙሮና ስኡል ክኸውን ክንርስዖ ከም ዘይብልና እታ መዝሙር ስለትገልጽ ጽኒልኩም ስለሰማዕኩምኒ ቃል ሕይወት የስማዓለይ እግዚአብሔር ቃል ሕይወት የስማዓልና ሓውና ዲያቆን መሓሪ ናብዚ ዓበየ ማዕርገ ክህነት ከዓ የብቅዕኻ ሓራይ ዝኸበርኩም ህዝቢ እግዚአብሔር ኣብዚ መዝሙርና ዝኾነ ሓሳባት ተለኩም ዘለኣለማዊት ነብሰይ መታን ከይትኹነን ስለ ዘድሓንካኒ መድሃኒ ዓለም ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልየካን ሕራይ ኣቦና ኣበይ ቆሞስ ከዓ ንህዝበይ ዘካፍሉ ሓሳብ ኣለኒ ኢሎም ኣለው ኣውደ ምህረት ናቦና ነበይ ቆሞስ ይቐኒለይ ክቡር መምህርና ኣቦይ መርጌታ እንታይ ክብል ደልየሲ ኣምላኽ ከምዚ ዝመሰለ ፀጋታት ካብ ሃበና ዛጓልናሲ ኣነ እኳ ይረኣኽዋን ኣለኹ ክሪኣ ኣም ሶ ኤክሳይትድ እጂ ጓልና ሰናይት ንመጀመርታ ስለ ዝበልኩም ማለት እየ ሕጂ እንታይ ማለት እየ ዶ እምበር ትዝምርያ ኩሉ ግዜ ሕጂ ድሓን ብዝኾነ ኮይኑሲ ንመጀመርታ ዘሎ ዲ ዝሳተፍ እንዳተባሃለ ከምዚ ዕቁር ድምፅታት እንድሕር ኣሊናሲ ተኣኪብናሲ ኣቦታት በዓል ኣቦይ መልኣከ ሰላም ኣተባቢዖምናስ ካልኦት እውን ዝደርሱ ሰባት ርኢናስ ሓድሽ መዛሙር ከነውፅእ ንኽእል ኮይኑ ይስምዓኒ እሞ እግዚአብሔር የኽብረለይ እዚኣት ሓሳበይ ክዝምሩ ከዓ ንበሩ ዞም ደቂ ኣሜን ኣሜን
متابعه ما يفلينا እግዚአብሔር መስገን አቦና አብነ አባ ኪሮብ ቆመስ አባ ኪሮስ ካኒ ከእንደዚህ ዝኣክል ዓቕሚ ዘለዎም ደቂ ቤተክርስትያን ጓል ቤተክርስትያን እንዳሃለወት ስኽሳብ ሕጂ ደኣታ ኾንኩም ዘየዘመርኩማ እዮም ክብሉ ንጸኒሐ እሞ እግዚአብሔር መስገን ዓብ ነገሪ ጽቡቕ ምጅማር ሰናይት ሓብትና እቶም ዘይጀመርና ከዓ ዘይጀመርክን ከዓ ብዝመጽእ ግዜና ክትዝምራ ምክንያቱ መዝሙር ሓደ በሊሕ ዝኣፉ ስብከት እዮም ዝብልዎ መምህራን ቤተክርስትያን መዝሙር በሊሕ ዝኣፉ ስብከት ይብሉ ማለት እዩ ስለዚ ተን ናይ ግዜና 2 ሰዓትን ታፈርቀ ሰዓት ናይ ጸሎት ግዜ ያ ማለት እዩ እታ ሓንቲ ሰዓት ከዓ ናይ ትምህርትን ናይ መዝሙርን ታፈርቀ ሰዓት ከዓ ናይ ሕቶን መልስን ያ ማለት እዩ ምስታ ቃለ معدانن مسألة تتحيزن مالتي سلازي لومي أب كاب تيتو معرف سلسته انتاي إنا تماهرنا انتاي تردي إنا انتاي أستنتينا نبقى إنا هنكيد مالتي نبتاناي مودة أتاقل قلوتنا أتينا لنا مالتي سلازي أبزناي حتون ملسنا قل قلوت بتخريستيان حتو دكاخ تسمع سلازي اللوا ቤተክርስቲያን ከአኑ ሁሉ መልስ ስለዘለዎ መልስ ዝተረኽቦ ሕጂ መልስ ይመለሶ መልስ ዘይተረኽበሃ መምህራን ቤተክርስቲያንን አቦታትን ቅዱሳት መጻሕፍትን ተወኪስና ንምልሶ ቤተክርስቲያን ሕቶ ደቃ ክትምልስ ግቡአዩ ቤተክርስቲያን ከአኑ ሁሉ ሕቶ ደቃ መልስ አሎ እሞ ካብዝ ናይ ሎሚ ዝተማሃርና ይኹን ካብዝ ዝሓለፈ ግዜ ይኹን ዝኾነ ሕቶ እንተሊና ግዜና ኣብ ናይ ሕቶን መልስን ግዜ ኢና ዘለና ማለት الرايت ግዜና ንጠቀመሉ ንሕና ስቕክንብል ኮለና ታ ሰዓት ግን ተተዋይ ትብልኛ ብባህርያ ግዜና ንጠቀመሉ ክሳብ ትዳለው ኣብ ምንታይ ኣስተንቲነ ኣብ ቁጥር 10-11 ነቲ ሻረኛ እቲ ከምዚ ዝመሰለ ጥፉእ ምዃኑ ባዕሉን ርእሱ ኾኒኑ ሓጢኣት ምግባሩ ፈሊጥካ ሓደ ሳዕን ካልኣይ ሳዕን ምስ መዓድካዮ ኣርሕቆይ ሻራ ብዙሕ ግዜ ወይ بقول لي هون ولا بمرحلة هايمانة هون ወይ ካብ ሓቂ ክትወጽእ ከለኻ ወይ ዓቕሚ ክትስእን ከለኻ ዝበኩዕ ብሕቕ እዩ ብዙሕ ግዜ ከዓ ሕጂ ነዚ ቤተክርስትያንና ንህዝብና ሓሚስዎ ዘሎ ሻራ ጉዳይ ሻራ ብምዃኑ እዩ ማለት ሓደ ሰብ ዓቕሚ እንተሲኢኑ ወይ ካብ ሓቂ እንተወፅዩ ካብ ሓቂ ወፅያ ኣብ ክንዲ ዝብል ጸላም እንዳኸደ ኣነ ከምዚ ስለ ዝኾንኩ ኣነ ወዲ ከምዚ ውራጃ ስለ ዝኾንኩ ኣነ እምነተይ ከምዚ ስለ ዝኾነ ኣነ ሕብረይ ስለ ዝኾነ እናበለ ነቲ ንጹህ ህዝቢ ኣብ ምንታይ እትዎ ኣብ ደልሃመት እትዎ ኢሉ ኣብ ወንጌል ማቴዎስ ምዕራፍ 27 ቁጽሪ 10 እንታይ ዝብል እቶም መራሕቲ ሃይማኖት ጸላም እንዳኸዱ ነቲ ህዝቢ ጽባሕ ሕጊ ኣሎ ብዛ ሃገር ኣብ ናይ ቄሳር ናይ ሮማውያን ሕጊ እንታይ ኣሎ ካብቶም እሱራት ሓደ ሰብ ይፍታሕ ኢሉ ሕጂ እዚ ሽሞኛ ጲላጦስ ጽባሕ ንመን ክፈትሓልኩም ኢሉ እንተደኣ ሓቲትኩም ከምዚ ኣይኹም ትብሉ ትብል ንበርባን ፍትሓዮ ንክርስቶስ ግና ስቀሎ በሉ ኢሉ እታ ቃል ከምታ ዘላታ ከም ብበልኩም ወንጌል ማቴዎስ ምዕራፍ 27 ቁጽሪ 10 እቶም ሊቃውንቲ ካህናትን ዓበይትን ነቶም እኩባት ህዝቢ ንባርባን ክልምኑሉ ኢየሱስ ግና ክቅተል ሕራይ ኣበልዎም በርባን ብምግባዓድ ከተማን ብቀትለት ሰብን ገበነኛ በዓል ደም ኮይኑ ተኣሲሩ ዝነበረ እዞም ሰባት ዝዞሩ ዘለው ንስማዓዮም ሊቃውንቲ ካህናትን ዓበይቲ ህዝብን ዝኾነ ሰባት ኣይኮኑን ተራ ሰባት ኣይኮኑን ንህዝቢ ናብ ሓቂ ናብ ንስሓ ናብ ህይወት
نافرحات أملاخ كبصحو أملاخ كبور زخانة على فنة ذهابهم يمين سلازي بمنتا يمزع عيوه بسألام يمزع عيوه صباح مخنياتا أخو سلوتي كأولونين سلاتي تهزبي مراحة سلازي بود تايب النيرو هو سقلو يبل فليتي يكون انت هزبي جن انتاي كويني بدرو بشارة بحقوقي مالت እግዚአብሔር ዘስተውዕሉ እምሮ ይሃበና ስለዚ እቲ ሻራ ኣብ ቤተ ክርስቲያን ክሳብ ክንደይ ኣዕናዊ ምዃኑ ነታ ቤተ ክርስቲያን ዝኸፋፍል ነቲ ህዝቢ ካብ በረኸት ዘውፅእ ስለ ዝኾነ እንታይ ይብሎ ሐዋርያ ቅዱስ ጳውሎስ ኣገባብ ነዚ ከምዚ ዝመሰለ እፉእ ምዃኑ ባዕሉ ስለ ዝኾነነ ኢሉ ኃጢአት ምግባሩ ፈሊጥካ እንታይ ኢሉ ሓደ ሳዕ ካልኣይ ሳዕ ምስ መዓድካዮ ኢሉ ካብ ሻራ ተጠንቀቕ ሻራ ኣብ ቅድሚ ኣምላኽ ቅቡል ኣይኮነን ሻራ ንዓኻ ኣይጠቕመካን እዩ ምክፍፋልን ምፍልላይን ኣብ ቅድሚ እግዚኣብሔር ቅቡል ኣይኮነን ኢልካ ክልተ ግዜ ሓደ ግዜ ክልተ ግዜ ኣሰማዓሉ እንተ ተመሊሱ ተቐበሎ ምሕረት ግበረሉ እንደዘይ ተመሊሱ ግን እንታይ ግበሮ ካባኻ ኣርሕቆ ኣብ ነፍሲ ወከፍ ዘመናት ካብ ቤተ ክርስቲያን ከምኡ እንዳገበረት እያ መፅያ ማለት ሓደ ኣርዮስ ካብ ትምህርቲ ቤተ ክርስቲያን ክወፁ ከሎ ብዙሓት ኣቦታት ዓዶምን ኣገልግሎቶምን ደብሮምን ገዲፎም ንሽዱሽተ ወርሒ ዝኣክል ማለት ብቓል ኣምላኽ ከረድኡ ከጽልዩ ክልምኑ ኣርዮስ ኣይመለስን ምስ ተባህለ ግን ነቲ ውሳኔ ወሲዶም ካብታ ቤተ ክርስቲያን ኣልየሙ ምክንያቱ እንታይ ብሕቡእ እቲ ሻራ ዝበሃል ብሕቡእ ገና ጴጥሮስ ተፍጻሜተ ሰማዕቲ ብሂወቱ ከሎ ምስ ቴዎፍሎስን ምስ ኣኪላስን ተመሃራይ ከሎ ውሽጢ ውሽጢ ዲያብሎስ ብዝምሃረ ክርስቶስ ፍጡር እዩ እንዳበለ እዩ ዝምህር ነይሩ ማለት ስለዚ ክሳብ ክንደይ ሻራ ኣብ ሓቂ ዳ እምበር ኣብ ሻራ ብዘመድ ብጠቕሚ ብዓልየት ብሕብሪ ብጽልኢ ካብ ከምዚ ዓይነት ክንወፅእ እዩ ሐዋርያ ቅዱስ ጳውሎስ ነቲ ሻረኛ ኢሉ ኣገባብካ ሓንሳብ ስለ ተጋጊየ ጥራይ ተጋጊ ሃልካ ስልዕ ድርቢ ከተብሎ ዘይኮነስ መጀመርያ ኣገባብ ዘለዎ ማዕዳ መጠንቅቕታ ክወሃብ ምክንያቱ ቃል ወንጌል እዩ ሓውኻ እንተበደለካ መጀመርያ በይንኻ ካልኣይ ክልተ ሰለስተ ምሳኻ ውሰድ ንዓቶም እንደዘይ ሰምዓን ቤተ ክርስቲያን እቲ ደረጃታት ባዕሉ ጎይታ ኢየሱስ ክርስቶስ ጽቡቕ ገይሩ እዩ ሰሪዕዎ ሐዋርያ ቅዱስ ጳውሎስ ከዓ በቲ ሕጊ ክርስቶስ ስለ ዝምራሕ እዩ ሓንሳብን 200 እንዳበለ እንተኣሽሙ ዝገብር ስለ ቃላቱ እግዚኣብሔር ዝተመስገነ ይኹን ናይ ጉባኤ እቲ ግዜ ሕጂ እውን እቲ ደቃይቅ ከይሓልፍ እየ ጠጠው ኢልና ከይሓልፍ ምእንቲ ተን ግዜና ክንጥቀመለን ربنا قبل هواريات 14 درجة فتنا هراي ماشي بيتروسن يوحنسن كنا نحناس نتزر أنا يوت سمعنا يوم الزرابو نحدق أي كنا يومو كاب أملاخنا أخاتكم مئزاز أب كلمة أملاخ كونوا أنت خوينس اسكي بألخاتكم فرودو بلو هذا المسكن قال هي ودي اسمع لنا عدينا بالري ازي ملأخت ازي انتايو نحنا نخالقوت سبات كي نقاقي خالقوت سبات كأخي يقاقيونا أبوتارنا هوريات تايم زبلوهم زلو نحنا نتسمعنا ينزرعنا ينقال أملاح كن حد قاي نخيلنينا ازينا هنا مرقزي اسكناتكم مرقزك نا أملاح قديفنا نعخون كن سمعكم سي قبو إيدو تبلو إلهم تملشهم نتحطو أمس أملهم مالتي سلازي بيت خريستيان نزات قصزي أقد داسيت سلازي هنا أب سبحانك سريعة الله يهيسن نادلو لإግዚአብሔር من نادلو ولا سب تبلمو قال هيوت يسمع لنا دينا بري هراي كالوت قداميت ميتوس حدن كلتن كابنا هراي كملس يا ادينا اشي هراي الله اشي حوانا دياقون ساميل ولد اب ابراويان كلته 12 نابت حفرت نعيقو سلاتب كدمي زل حاغوس إلو مسكال زتعقسن أبيمنا أملاخ زتغمتن جمار امنتنا دمدميان إيوسوس نتأمتين كريه حاونا دياكون ساميل آتين تخوينو أب زوم بعلو كبرهالنا أدلكو بأي أيريونا اللهو أب كريستياناوي هوات كن كل جزيه
نامت كنت أمت كم زلنا إذا إبراويان معرف حدا قصر عسر تخلطة قصر خلطة يسديد لنا زلو فاب حدا خساب 4 جميرنا نابي كنت أمت كم زلنا ناي بحكي أبن دخملو أبن حللو جزء من أنت خيت دخمون كي تحللون نابتي أب نفسه كساب كندزم إصرار استعجسه إيسوس كريستوس تأمتي نابت حفرت نعيقو سلاتب كدمي زل حقوسيلو مسكال التعجسن أبي ما أملاخ تقمتن جمار امنهنا ندمنا ميان إيسوس نتأمتيل قال هو يسمع لنا حونا دياكون ساميل أبزع بي معرقة كانت كايب صحكا سلازي كل جزء نابت سقول كريستوس كنت أمت يتزخخر قال هو يسمع لنا دقيمة هراي كالوت حتى رئيتو مأرمتا وسخت حسابات فغنا أبحلينا نازمزة تاكزينا هم تكمل إذا ناي دياكون دلأخ 10 خلطة ديابنا اللوات وسخيا إبراويان 10 خلطة إلي إخلنا حولنا دياكون إشي أنيل هراي أتوا بلا كنا يردينا بالريمو كالي قدامي تميتوس حدن كلتا قدامي تميتوس قدامي تميتوس معرف حدا كلتا معرف حدا قصر خلطة أوه الرئيس كم ببقى ناب تميتوس بإمنت ناي حق ودي كاب إجزابير ربونان ناي قويتان يسوس كريستوس يسوس تأجان محرة سلام مساهم يخون مين بإمنت ناي حق ودي بزحات ولد بسقاه ببزح بولد بزحات ولد اللونا تاسمير الله زلوجن بإمنت ناي حق ودي من البعض كتستنتنا عدل كبكنا عدينا برد قدامي تميتيوس معرف هذا قصر خلطه وبإمنتنا بحق ودي زبلو يسوس أبنا قويتانا يسوس كريستوس تأجان محرة سلام مساهم يخون كأبلو بإمنتنا بحق ودي خا እግዚአብሔር አቦናን ጎይታናን ኢየሱስ ክርስቶስ ጸጋን ምሕረትን ሰላም ንሳኹም ይኹን አሜን ቃል ሕይወት ይስማዓልና አሜን መንነቱ ምስ ገለጸ ሐዋርያ ቅዱስ ጳውሎስ ብትእዛዝ አምላኽ መድኃኒና ኢየሱስ ክርስቶስ ተስፋናን ናይ ክርስቶስ ሐዋርያ ዝኾነ ሐዋርያ ጳውሎስ ሐዋርያት ሰቢኾም ሚዒዶም ዘምጽዎ ይኮነን ጎይታ ኢየሱስ ክርስቶስ ብቐጥታ መንነቱ ምስ ገለጸ ምስ ጢሞቴዎስ ዘለዎ ዝምድና ከዓ ብእምነት ናይ ሓቂ ወደይ ስለ ቃላቱ እግዚአብሔር ተመስገነ ይሁን ህራይ ካልኦት ኣብዝናይ ሎሚ ካልኣይ ምዕራፍ 3 ቲቶስ ወይ ኣብቲ ናይ ዝሓለፈ ምዕራፍ 1 ምዕራፍ 2 ምክንያቱ ንሕና እንተለና ኣምላኽ እንተፈቐዶ ኣብ ዝመጽእ እንታይ ኢና ክንገብር ኣቐዲሙ መእተዊ ሰዲድልና ነይሩ ሓውና መምህርቲ ማርያም ናይ ምዕራፍ ናይ ቲቶ ምናልባት ሓጻር 3 ምዕራፋት ጥራይ ስለ ዝኾና ናይ ኩሉ መጠቃለሊ የድልዮ ድዩ ተረዳዲእና እንድሕር ሓፂር ይኣክል ተባሂሉ ናብ ፊሊሞና ኢና ክንሓልፍ ንሕና እንተሊና ኣምላኽ ከዓ እንተፈቐዶ ስለዚ ኣብዚ ምዕራፍ እዚ ናይ ሎሚ ይኹን ኣብ ናይ ዝሓለፈ ዘይተረዳእና ወይ ከዓ ዘስተንተናዮ ብከምዚ ተረዲእና የልና ንጉባኤ ነካፍሎ እንተልዩ ግዜና ንጠቐመሉ هراي زخنا ملكت رئيس لزلو سلازي الله نحاونا دياكون محاري أبزانا يلو متمرتنا تيتو معرف 3 قطر 4 جميري خستن تندلي نايتي مدحانينا زخنا أملاح حياونتن فقرن مستقل سقنا نحنا بزجبرنا جبر صدق زي كونس بمحرته مالت بتخال عيلدت ذهب محت صابن بمنفس قدوس بمحداسن أدحننا بتصقو صديقنا بتسفانا يزل عالم هيوت ورسم انتقنكون بمدحنينا إيسوس كريستوس غيرو نمنفس قدوس عبل علينا أبزيحو أفسسو ياتبل زي أبفولي السنتينيا مس غوباي خكافل ازدلخو خا نحنا بمنتاينا صديقنا وي بمنتاينا انصدق اندحريلنا بنصر تتمليس الله نحنا بزغبرنايو غبر صدقي زي كونس بمحرتو
ብግብሩ ዝጸድቕ ሰብ ኣብዚ ምድሪ ብፍጹም የለን ድገበርካ እንተገበርካ ድሰራሕካ እንተሰራሕካ ሰብ ስለ ዝኾንና ካብ ሓጢኣት ርሑቓት ኣይኮንናን ፈጺምና ብዘይ ምሕረት ኣምላኽ ብዘይ እቲ ኣብዚ ተጠቒሱ ደሎ በቲ ካልኣይ ልደት ዝህብ ምሕፃብን ብምሕዳስ መንፈስ ቅዱስን እንተዘይኮይኑ ዝገበርና እንተገበርና ክንጸድቕ ከም ዘይንኽእል እያ ትነግር ንዓያ ከስምረላ ደልየ ምክንያቱ ኣብ ኢሳይያስ 64 ቁጥሪ 6 ኩላትና ከም ሓደ ርኩስ ኮንና ብዘሎ ጽድቅና ከዓ ከም ጽዩቕ ክዳን እዩ ኩላትና ከም ቆጽሊ ቀምሰልና ኣበሳና ድማ ከም ንፋስ ይብቁፀና ኣሎ ይብል ኣብዚኣ ከዓ እንታይ ክብላ ደልየ ብዘሎ ጽድቅና ከም ጽዩቕ ክዳን እዩ እቲ ጽድቅና ንሕና ጽቡቕ ሰሪሕና ጽቡቕ ተግባር ጌርና እንብሎ ጽድቂ እዩ እዚ ጽቡቕ ስራሕ እዩ እንብሎ ናትና ነገር እሱ ብተግባርና እንድሕሪ ክንምካሕ ኮይንና ብጽድቅና እንድሕሪ ክንምካሕ ኮይንና ኣብ ቅድሚ እግዚኣብሔር ከም ጽዩቕ ጨርቂ ወይ ድማ ከም ጽዩቕ ክዳን እዩ ስለዚ ብግብርና ብስራሕና ዝገበርና እንተገበርና ክንጸድቕ ከም ዘይንኽእል ብምሕረት ኣምላኽ ከም ዝደሓና ብምሕረት ኣምላኽ ከም እንጸድቕ ንሱ ከዓ በቲ ካልኣይ ልደት ዝህብ ምሕፃብ which is እቲ ጥምቀት ማለት እዩ ብምሕዳስ መንፈስ ቅዱስ ከዓ ብጸጋ ኣምላኽ ከም እንድሕን ብጸጋ ኣምላኽ ከም እንጸድቕ እምበር ዝገበርና እንተገበርና ብዘይ ምሕረት ኣምላኽ ክንጸድቕ ከም ዘይንኽእል ጽድቅና እቲ ጽቡቕ ነገርና ንጃሃረሉ ነገር ኣይኮነን እዚ እዩ ግብርና ኢልና ወላ ጽድቂ ከምዚ ጌርና ተበልና እሱ ቅድሚ ኣምላኽ ከም ጽዩቕ ክዳን ኢልዎ እሞ ኣብ ርእሰይ እዚኣ ክትመላለሰኒ ጸኒሓ ምስ ጉባኤ ከዓ ከካፍላ ደልየ ክጥቕልላ ዝገበርካ ተገበርካ ብደይ ምሕረት ኣምላኽ ብደይ ጥምቀት ብደይ ምሕዳስ መንፈስ ቅዱስ ጽድቂ ድበሃል የለን እየ ክብል ደልየ ጽኒኢልኩም ስለ ዝሰማዕኩምና ኣብ ትገብሮ ጸሎት እግዚኣብሔር ኣምላኽ ጽኒኢሉ ይስማዕኩም ራይ ቃል ሕይወት ይስማዓልና ኣቡና ዲያቆን መሓሪ እግዚአብሔር መስገን አርእስትና ድሕነት መዝሙርና ድሕነት ስለ ዘድሓንካኒ መድሃኒ ዓለም ካብ ክርስትና ማለት ኣብ መስቀል እዩ ቃል ሕይወት ይስማዓልና ራይ ካልኦት ኣቦና ምርጌት ቃል ሕይወት ይስማዕ ራይ ማለት እዚ ደስተንተንኳ ግን ኣብ ዘኽምሩና ፀናሕኩም ዓቕሊ ኣዝዩ ኣገዳሲ ምዃኑ ተማሂረ ከምቲ ክርስቶስ ንዓና ብደሙ ኣድሒንና ንሕና እውን ብደሙ ገዚእና ንሕና እውን ደቂ ሰባት ክንገዝእ ንኽእል ምዃንና ከመይ እቲ መግዛእቲ ማለት ዓቃል ተደኣ ኮይኑ ሓደ ሰብ ነቲ ሓደ ይበዳል ኣብ መንግስቲ ሰማይ ዝእቱ ሓንቲ ነፍሲ እንኳን እንተድሒን እዚ ብዓቕሊ ኣዝዩ ኣገዳሲ ምዃኑ ስለዚ ንሕና እውን ገዛእቲ ምዃንና ክንገዝኦ ብፍቕሪ ብሓሳብ ብምጽላይ ምክንያቱ ዝኾነ ሰብ ገለገለ ፈቲ ይኮነ ዝኾነ ዓይነት ሪኣክሽን ዝገብር ተደኣ ፀላእ ሰናይ ኩሉ ግዜ ምሳና ስለ ዝጓዓዝ ኣብቲ መንፈሳዊ ሂወት እውን ጣልቃታት ስለ ዝኣቱ ሕጂ ትዕግስቲ ኣዝዩ ኣገዳሲ ምዃኑ ክርስቶስ ሰብ እኳ ከለና ግን ንሕና ንገዝእ በቃ እንታይ እታ ንገዝእ ድብላ ዘለኹ በቃ ብዓቕልና ሲ ነቲ ሰብ ከነድሕኖ ንኽእል ኢና ናብ ቦትኡ ክምለስ ናብ ኣምላኹ ክምለስ ይኽእል ኣብቶም ኣቦታትና ዓንተ ወይ ትገልፅዎም ነበርኩም ብዙሓት ዓቕሊ ዘለዎም ክንዲ ምንታይ ዓቕሊ ገይሮም እዮም እነግርዎም ምንጋር ፅቡቅ እንዲት በደላትካ ገ ዓቕሊ ከዓ ኣገዳሲ ምዃኑ ዓቕሊ ክግበሮ ዝግብኦስ ዓቕሊ ክትገብር መካንታ ሂወት ከይትጠፍ እንዳበልኩ የስተንትናን እየ ስለኩሉ ቃል ሂወት የስማዓልና ሓፍትና ሰናይት ከዓ ከምቲ ዝበልኩሞ ነደልየኪ ኢና መዝሙር ጥዑም መዝሙራት ስሚዕኽና ተሓቢኡ ዝነበረ ኣውፂኽዮ እሞ ኣጆ ክቕፅል እዮ ብለኪ ሰናሕ ቃል ሕይወት የስማዓልና ኣቦና ኣበይ ቀሽ ተስፋ ኣለም ተዳልዮም ኣለው ንዕኦም ከቦሜ ሓፍትና መዓዛ ቅዱሳን እቲ ክዝምር ኢልክ ዝሓሰብክዮ ጥራይ ተሓሳብ
ኣብ ቅድሚ ኣምላኽ ቀብል ኮይኑ እዩ እታ ብዛዕባ ዓቃላት ከዓ ክሳብ ክንደይ ዓቕሊ ኣገዳሲ ምዃኑ ተማሂረ ኢላ ገሊፃትልና ሓፍትና ማዕረ ማዕርያ ብዘህልኩ ምዕራፍ 12 ቁፅሪ 3 እንታይ ረኺበ እቲ ሰብኣይ ሙሴ ገና ኣብ ልዕሊ ገጽ ምድሪ ካብ ዘሎ ሰብ ዓቃል ሰብኣይ ነበረ እዩ ካህን ኣሮን ሓዉ ሚርያም ሓብቱ ኣንጻሩ ኣብቲ ኣገልግሎቱ ክኸዱ ከለውን ሓንቲ መዓልቲ ኣምላኽ መሓሮም እንደዘይኮይኑ እምበር ስለምንታይ ሓሚኹምኒ ኢሉ እውን ከም ሕቶ ኣልዒልዎ ኣይፈልጥን እቲ ሰብኣይ ሙሴ ገና ኣብ ልዕሊ ገጽ ምድሪ ካብ ዘሎ ሰብ ዓቃል ነበረ ስለ ቃላቱ እግዚአብሔር ተመስገነ ይኹን ኣቦና በቀሽ ተስፋ ዓለም ናባኹም ኣውደ ምህረት ሰላም እግዚአብሔር ንኩልካትኩም ይኹን ከመይምሲኹም ኣብ ስራሕ ስለ ዘለኹ ክሰሚዐ ፀኒሐ በቲ ናይ ዩቱብ ኮይነ ሕጅብታ ዝተምሃርኳ ግን በዚኣ ኣቴ ክዛረብ ኢለ ሕጂ ኣቴ ንኩልካትኩም ቃለ ህይወት የስማዓልና እዛ ንዓይ ዘስተንተንክዋ ካብዛ ናይ ሎሚ ዝተምሃርናያ ኣፍታ ፍቕዲ 3 ዘላ እያ እንታይ እያ ትብል ንሕና ቀደም ሓያሹን ዘይእዙዛትን ጉጉያት ንብዙሕ ፍትወት ስጋን ትምኒትን እተገዛእና ብኽፍኣት ቅንዓትን እንነብር ፍንፉናት ንሕድሕና እንጻላእ ነበርና ሕጅታ እተን ባህርያት ኩለን ጠቂስዎን እታ ናይ መወዳእታ ግን ነበርና ትብዘላ ኣነስ በቲ ዓቕመይሲ ፔንስልቬንያ ነይረ ሕጂ የለኹን ኣብ ፔንስልቬንያ ኣብ ሱዳን ነይረ ሕጂ ኣብ ሱዳን የለኹን ኣብ ኢትዮጵያ ነይረ ሕጂ ግን ኣብ ኢትዮጵያ የለኹን ኣብ ኤርትራ ከዓ ነይረ ሕጂታ ነበርና ትብል ዘላ ቃል ነዚ ሎሚ ገጽ እግዚአብሔር ንኸይንርኢ ንኣምላኽ ከይንሕጉሶ ቤተ ክርስቲያንና ከምቲ ኣቦታት ዋጋ ከፊሎም ዝንመሃሮ ዘለና መጽሓፍ ቅዱስ ይኹን ዋላት ኩሉ ትንታናቱ ኣብ ኢድና ዝበፅሐ ንብዙሓት ከዓ መስትያት ኮይና ንብዙሓት ከዓ ከምቲ ክርስቶስ ብግብርን ብቃልን ክኢላ ዝነበረ ክኢላ ከይንኸውን ሓኒቁ ሒዙና ዘሎ እንታይ እዩ እንድሕር ኢልና ልክዕ ከምቲ ኣብ ገላትያ ምዕራፍ 5 ፍቅዲ 24 እንታይ ዝብል እቶም ናይ ክርስቶስ ኢየሱስ ዘበሉ ከዓ ነቲ ስግኦም ምስናይ ፍትወት ትምኒቱ ሰቂሎም እዮም እያ ትብል ሕጂ ክርስቶስ ከም ዝተሰቀለ ከም ዝሞተ ንሕና ከዓ እቲ ከም መለለይና ወይ ከዓ ከም መልክዕና ከም ባህሪና ኮይኑ ዘሎ ዘይምእዛዝ ፍትወት ስጋን ትምኒትን ክፍኣትን እዚ ክንበሃለና ፀንሐ ኩሉ ሻራን ካብ ምንታይ እንድሕር ኢልና ክርስቶስ ካብኡ ክንወፅእ ዋጋ ከፊሉ ዕዳ ከም ዝተኸፈለልና እንድሕር ካብ ዕዳ ትበዓል ዕዳ ተኸፊልልካ ወይ ከዓ ባዕልካ ዓቕሚ ረኺብካ እግዚኣብሔር ረዲእካ ተኸፊልካ ዕዳ የብልካ ሕጂ ዕዳ ከፊሉልና ከብቅዕ ካብኡ ሓራ ጌርና ከነብቅዕ እቲ ናይ ሙማት ባህሪ ስለዘይተረዳእና ግን ንሕድሕና ንጻላእ ነበርና በቃ ነበርና ሓሊፉ ከሎስ ኣዝዩ ብዘሰክሕ ኣዝዩ ብዘሰክፍ ግን ኣብኡ ንነብር ኣለና እሞ እዚያስ ማዕረ ክንደይ ኣባይን ኣብ ህዝበይን ኮፍ ኢላስ መውፃእ ኣብያትና ዘላ ኢለ ትኩሉ ክትምሃር ከለኹስ ይሓስብ ነይረ ነበርና እንድሕር ኮይኑስ ዋ ሕጂ የለናን እንዲዩ ዘስምዕ ግን ንሕና ንምንታይ ኢና ኣብኡ ዘለና
إلى ننفسي لا سرح كوب سرح سلازله كمهار كله بيتبعته نستاخ مهار ثاني حمونا تسمع لنا نتسكن حنا እግዚአብሔር ክብርን ምስጋናን ይሁንና ስለዝሃብኩም እግዚአብሔር ጸጋ ይብዛልኩም ወደየለሁ ቃለ ሕይወት የስማዓልና አቦና አበይ ቀሽ ተስፋ ዓለም ለይትን መዓልትን ጎህን ምሸትን ኣለኹ እንዳበልኩም ትገብርዎ ዘለኹም አገልግሎት ህዝቢ እግዚአብሔር ንዓና ከዓ ዓብይ ትምህርቲ እዩ ኣብ ኣገልግሎት ዮም ኣርፊዶም ሕጂ እውን ገና ኣብ ስራሕ ከለዉ ነቲ ኣገልግሎት ቤተክርስትያን ንዓብና ኣብነት ተስፋ ኮኑ ኣብ ኣገልግሎት ኮይኖም ኣብ ስራሕ እናሃለዉ እዮም ተኸታቲሎም ኣብዚ ሓሳብ ክህብ ኢሎም ከዓ እግዚአብሔር መስገን ንሕና ሕጂ ኣበይ ኣለና ሐዋርያ ጳውሎስ ካብቲ ዝነበርዎ ናይ ባህሪ ስጋ ናይ ትኩሉ ወፂኡ ነይርና ሕጂ ግን እግዚአብሔር መስገን በኸም ዝድሕና ንሕና ነይርና ዲና ክንብል ኣብዚ ባህርያት ዝስ ዋላ ኣለና ኢና ነብስ ወከፍና ነብስና ክንርኢ ዘዘኻኽር ዓብይ መልእኽቲ እሞ ቦና ቃለ ሕይወት የስማዓልና ዘበና አገልግሎትኩም ይባርክ እግዚአብሔር ነገልግሎትና ከዓ ንዓና ከዓ ዓብ ተስፋ እሞ ቦና ኣይትፈለዩና ቃለ ሕይወት የስማዓልና አሜን ሕራይ ጊዜና ኣክል ነቐርባሎ ኣቦና ኣበይ መላከ ሰላም ቃለ ምዕዳን ትገብርልና ኣቦና ኣበይ ቆሞስ ከዓ ምዕፀዊ ጸሎት ክገብርልና ኣውደ ምህረት ኣቦና ኣበይ መላከ ሰላም ናባኹም ሕራይ ክብርን ምስጋናን ንመድሃኒ ዓለም ይኹን ኣቦና ኣበይ ቆሞስ ኣቦና ኣበይ ቀሽ ተስፋ ዓለም ኣቦና ኣበይ መርጌታ ከምኡውን حونا دياقون محري كلكم قالي وتسمعلنا حونا أمر تخلون تبب جزيو كم زغاركا أداليخا تقربو تقدشكا جزيه وشيركا دما يا بيهر جزيخا يبارخ كله حساب لبخا دما يسمرلكا مزمر بزمركي حفتنا سنايتون زماري ملاخت يسمعلنا توم كلكم نتا معرف بمنباب يكون نتا تزمرت مزمور دما بمصحف قدوس أسنيكم حسابكم زغلصكن كمون كاب زخن مهارو زمسونا زستنتنايو نزي غبا زخون حسابكم كتبو تبع زمسكم كلكم እግዚአብሔር زمن أقلقلتكم يبارخ نتي نمهارو زولنا دما سمعتي طرح ديكونا كمتي أدينا قدس دنجل مريم نتقال زين الجرال نبره تحاسبون توهلولون تحاسبون نبرت زبالة أوهليلنا كن حاسبو حاسبنا دما سناي جبري صدقهم جبرلو እግዚአብሔር ንሁለና ይحግዘና ኣነ ኣብታ ቁጽሪ 14 ቁርብ ከስተንትን ጸኒሐ እቶም ናትና ውን ብዘይ ፍረ ከይኾኑ ነቲ ብግዲ ዘድሊ ነገር ሰናይ ግብሪ ክገብሩ ይመሃሩ ሓደ ግዜ ነፍስኻን مشاخا زلون ترسيغا نتما برحوق زلو طرح ملأختي كتحلف تدلي إخا جن حجي زي ملأختي نمهارو زلنا نمانيو انتدعيلنا نعين عخاتكمي زي ملأخت زي نخالق كخون تغينو نابكال وان كان محلالفو انت دا اخوينا قدم نحنا خنبرهلو مقدنا خنقنعلو كنبرلو زدلي سناي قبري أملاخ زحقو سلون زخبرلون نحنا دما قز أملاخ نري اللون كون كله يوم
حدا جزيه اسخاتكم اكوا كمزي كونكمن كمزي إخم إلنا مدرخ حجنا كنزارب أي نخيلنا مخنياتو زيادة إتي قال زنقرنا نمانيو انت دعيلنا نتوم حجي نسمع زلنا إيو إتوم ناتناون بزي فرق كيخونو مخنياتو كريستنا فرلوه مخانا يكونن احنا دما كريستيانات كابتا تصوعنا فرزل لوم كنكون اتزدل نجار سنا جبرخ نجبر دما نمهار لنا مو تماهيرنا دما اب جبري كنوعلو እግዚአብሔር ንኹልና يحجزنا هاريا بيتروس بزي أجر ملختي كعدسو أبكالا أي ملكت بيتروس مراف حدا قطر شمانته إذن أجر زي انت قالكم إنا معبلون انت خده نمفلات قويتانا يسوس كريستوس حكاياتن زي فريون كتكونوا أي حدقكمن أيو كبرنا أملاخ يخون إذن أجر زي انت قالكم أيناي إتي زفري إتي سناي جبري هواريا باولوس نابتناي منفس ودو نابتيتو زصحفو هواريا بيتروس دمان تا يزبلنا زلو إذن أجر زي انت قالكم إنا معبلون انت خده خنياتو أب كريستنا أبيت أدلاي إيو قدف أب كريستنا أب هيوت نايزل عالم تعرفوا لسي أبزان نبراز لنا عالم وين بسرح هون أبسرح عالم هون وي أب تمهرتي انتا يدليو كابوتا كاب درجة ناب درجة أبيتن معبالن يدليو أما منفساوي نجار دما زيادة إذا نجار زي انت قالكم قدامي كهلونا نتزلنا دما إنا معبلك خيد اتزلنا إنا معبلة انت خيدو فلتأثنا إنا سفحة انت خيدو نمفلات قويتانان يسوس كريستوس دما حكاياتن زي فرين كتكونوا أي حدقكمن إيوم إذن نمهارو زلونا قال نزقال كنفلت أطرح يكونن نمفلات قويتانا يسوس كريستوس يزبلنا زلو نزقال شمديدنا يو معراف بمعراف تقصي بتقصي أب أمرنا قريتنا يو نقويتا زي فليتنا له أب قدم قويتا دما تقوهاتن زفريون انت زي كوينا بمسمعنا صدق دا يكونه حاتياتي مخنياتو مصيته زي نغرمسي حاتياتاي مخونه من نيرو زبلون الله اما نمفلات قويتانا يسوس كريستوس حكاياتن زي فرين كتكونو اي حدقكمن ايو أملاخنا حكاية يفوتوني نتبع الحدا مكليت انت إلوه أتحكاي كفو باريا إلوه هذا قاقامي طببنيا سلمون أم صحف مثالي أبزح معرفات نحكاي
እናገንሐ ይዛረበና እዩ እሞ ትጉሃት ዘፍርዩ ክንከውን እና ፍልጠትና መንፈሳውነትና ቃል አምላኽ ምፍላጥና ይኹን ንአምላኽ መገልጋልና ይኹን ጸሎት ምጽላይና ይኹን ኩሉ ነገር እቲ ፍረ መንፈስ እና ማዕበለ ክኸይድ እሞ ነቲ ጎይታ ምሕረት ኣብ መስቀል ዕዳና ዝኸፈለ እዚ ቅንያት እዚ ድማ ቅንያት ትንሳኤልና ብፍቃዱ ንሞት ተቐቢልዋ ብስልጣኑ ድማ ንሞት ሰዓራ ንሕና ድማ ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢአት ናብ ግብሪ ጽድቂ ተንሲእና ንምፍላጥ ጎይታ ዘፍርዩን ትጉሃትን ኮይና ክንርከብ እግዚአብሔር ንኹልና ይሓግዘና ዝያዳ ኩሉ እቶም ናትና እውን ብዘይፈረ ከይኾኑ ንሕና ከመገልገልቲ እንዳ መድሃኒ ዓለም ኣነ ኩልና ቅድምቶም ኣብ ካልእ ቦታ ዘለው ቦቶም ኣብታ ቤተ ክርስቲያንና ዘለው ቦቶም ናህና ንብሎም ቦቶም ናትና ኣቦታትና ዝብሉና ቦቶም ንሕና ድማ ደቅና ንብሎም በኣታቶም ኢና ንውቀስ ወይ ድማ ንምጎስ ኣብኣቶም ፍረ ከየምፃና ኣብኣቶም ናብቲ ዘድሊ ሰናይ ግብሪ ዘብፅሕ ከይመሃርና ንኻልኦት ክንምህር ኣይንኽእልን ኢና እሞ ኣብ ቤት ኣምላኽ ከለኻ እውን ምጥፋእ ኣሎ ዝብል ትምህርቲ ቅድሚ ሕጂ ብተፈላለየ ቦታት እውን ንሰምዕ ንርኢ ነርና ኢና እሞ እቶም ናትና እውን ካባይ ጀሚርካ ካብ ህይወትና ጀሚርና ኣብ ቤት ኣምላኽ ከለና ምእንቲ ከይንጠፍእ ፍረ ዘይብሎም እውን ከይንኸውን እግዚኣብሔር ንኹልና ይሓግዘና ስለኩሉ እግዚኣብሔር ምስጋና ይብፅሓዮ ይቕረታ ኣንዋሕ ኣቢለዮ መስለኒ እሞ ኣቦና ኣቦይ ቆሙስ ተለኩም ቁርበ ማዕዳ ጌርኩም ብጸሎት ዕፀውልና ስለኩሉ እግዚኣብሔር ምስጋና ይብፅሓዮ ንኩልኩም ድማ ኣምላኽ ኣገልግሎትኩም ይባርኽ አሜን ቃለ ህይወት የስምዓልና ኣቦና ጥዑም ሰሚዕና ጥዑም ተማሂርና ኩልኩም ኣቦታት ኣቦ ቀሺ ተስፋ ኣለም ድምፅኩም ሰሚዕና ተሓጒስና ብልበይ እንዳዘከርኩም ከለኹም ምስኣተውስ ገሪምኒ ዝኾነ ኮይኑ እግዚኣብሔር ይመስገን ሕራይ ንጸሎት ሓፍ ንበል ኣብ ዘለናዮ በስመ አብ ወወልድ ወመንፈስ ቅዱስ አሐዱ አምላክ እግዚአብሔር አምላኽና ጎይታ ፍቅሪ ጎይታ ክብሪ ጎይታ ትንሳኤ ኣብ መማዓልቲ ኣብ ሰዓቱ ብሓሳብ ብተግባር ክንወድቕ እስኻ ድማ ብተስፋ ትንሳኤ ብጸጋ መንፈስ ቅዱስ ብዕዮ ንስሓ ከተተንስኣና ድሉው ዝኾንካ ምስተጋህካ ዘይትታኸስ ኣምላኽና ክብርን ምስጋናን ንዓኻ ይኹን እግዚአብሔር አምላኽ ኣብዚ ዘለናዮ ጸጋ ከም ዘብዛሕካ እግዚአብሔር አምላኽ ብማዕረት ትዕድል ኢኻ እሞ እግዚአብሔር አምላኽ ኣብ መላእ ዓለማ ውሽጢ ሃገርን ኣብ ስደትን ኣብ ካልእ ሃገራት ንዘለዎ ኣመንትኻን ቤተ ክርስቲያናትካን ኣብያተ ቤተ ክርስቲያንካን ኣገልገልትን እግዚአብሔር አምላኽ እቲ ተዋህበና ክንፈልጥ ነቲ ዝተዋህበና ክንጥቀመሉ ዓይንተ ልቦናና ክፈተልና እግዚአብሔር አምላኽ ንሕና ብቋንቋና ብጽቡቕ እንግልገለሉ መድረኽ ረኺብና ኣለና ደቅና ድማ ዝግልገሉሉን ካብ ጥፍኣት ዝድሕኑሉን ምኽርን ጥበብን ንዓና ዓድለና እግዚአብሔር አምላኽ ብዙሓት ብተስፋ ንዓኻ እናተጸበዩ ዝነብሩ ብዙሓት እዮም እግዚአብሔር አምላኽ ንቑብጻት ተስፋ ተስፍኦም ስለ ዝኾንካ ነመስግነካ ኣለና እግዚአብሔር አምላኽ ኣብ ናብራ ሓዳሮም እቲ ዝጽበዮም ዘሎ ሰማያዊ ክብሪ ዘንጊዖም ኣብ ምድሪ ብዘሎ ሓላፊ ነገር ህልኽ ሒዞም መጻኢኦምን መጻኢ ውሉዶምን ኣብ ዋጋ ዕዳጋ ዘእተውን ከእትዉ ዝሕቅኑን ብዙሓት እዮም እግዚኣብሔር ንነብሲ ወከፎም ብጸጋ መንፈስ ቅዱስካ ክትበጽሖምን ናብቲ ቕኑዕ ነፍሶምን ደቆምን ዝድሕንሉ መገዲ ከተምርሖምን ቅዱስ ፍቓድካ ይኹነልና እግዚኣብሔር ኣምላኽና ንዓይኒ ድኹም ባርያኻን ብዙሓት ኣገልገልትን ድኻምና ከይጠመትካ ኣብ ቤትካ ከነገልግልን ከነመስግንን ስለ ዝፈቐድካልና ክብርን ምስጋናን ንዓኻ ይኹን
ምንቲ ቅድስቲ ወላዲት ካን ምንቲ ኩሎም ቅዱሳን ካ ዝጽልይዎ ጸሎት ክትብል ኣብ ሰማይ ዘሎ ምሕረትካ ውርደልና ኣብ ምድሪ ዘሎ መዓትካ ኣንጥጠልና ካብ ቤቶም ዝወፁ ህፃውንትን መንእሰያትን ናብ ሕቑፍኻን ሕቑፉ ወለዶምን ምለሰልና ብቑዓት ክበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ፈቃድካ ከምቲ ኣብ ሰማይ ድማ ምድሪ ይኹን ናይ ዕለት እንጀራና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም ኣበሳን በደልና ሕደገልና ካብ ክፉእ ኣድሕነና እምበር ኣብ ፈተና መንግስትን ሓይልን ክብርን ዘለዓለም ናትካ እዩ ኦ እግዝእትነ ማርያም ብናይ ቅዱስ ገብርኤል ምራኽ ሰላምታ ሰላም እብለካ ኣለኹ ብሕልና ክድንግል ስጋኹን ድንግል ኢኻ ኣደ እግዚኣብሔር ጎይታ ሰራዊት ሰላም እብለካ ኣለኹ ንስኺ ካብ ኣነ ዝተፈለኽ ብርኽቲ እኽፍረ ከርስኹም ብሩኽ ወምልተ ጸጋ እግዚኣብሔር ምሳኺ ወፍሰት ደስ በልኪ ሓጢአትና ስረየልና ናብ ተፈት ወድኽ ኢየሱስ ክርስቶስ ጸሊኽ ምእንታና ምሕረተን ፍቅሪ እግዚኣብሔር ኣቦ ጸጋ ሓደ ወዱ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሕብረትን ውህበታት ናይ መንፈስ ቅዱስ ምሳኻትኩም ይኹን ሰላም እተው ራይ ብሩኽ ለይ ትግበረልና ንኩልና አሜን ዝኸበርኩም ህዝበ እግዚኣብሔር ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ብኣንቃድዎን ብጥብኣትን ክትከታተልዎ ዘምሰኹም እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ኣስበትውታን ይኽፈልኩም ትብል ቅድስቲ ቤተ ክርስቲያን ከምቲ ክሳብ ሕጂ ኣበሳናን በደልናን ከይጸብጸበ በቲ መስፈርን መቁፀርን ዘይብሉ ምሕረቱ ጠሚቱ ኣብዚ ቅዱስ ጉባኤ ተሳቲፍና ጀሚርና ክንውድእ ዝረዳእና ንዝመጽእ ጉባኤ እውን ሰናይ ፍቓዱ ኮይኑ ብድሓነ ሰላም ጸኒሕና ብኸምዚ ቅዱስ ኣገልግሎት ክንራኸብ ናይ እግዚኣብሔር ቅዱስ ፍቓድ ይኹነልና ነቶም ለይትና ዝኾነ ሰላም ለይቲ ይግበረልኩም ነቶም መዓልትኩም ዘሎ ከዓ ብሩኽ መዓልቲ ይግበረልኩም ብሰላም ይራኽበና አሜን አሜን ቃለ ሕይወት ይስማዕልና ቦታትና ኩልኩም እግዚአብሔር ምሳኩም ይኹን ተሓድደ አሜን ብሩኽ ለይቲ ቃለ ሕይወት ኣቦታትና አሜን መምለይትን ተስማዕልና ብሩኽ ለይቲ ቃለ ሕይወት ይስማዓና ንኩልኩም አሜን ሰላም ለይቲ ቃለ ሕይወት ይስማዓልና ኩልኩም ኣቦታትና ብሩኽ ለይቲ ኣብዚ ጣዕመ ደው ኢለ እኽረ ዘነት ሓብተይ ኣብዚ ጣዕመክ ቃለ ሕይወት ይስምዐልና ኣገልግሎትኩም ይባረኽ ብሩኽ ለይቲ አሜን አሜን ንኩላህና ሰላም ለይቲ ኣገልግሎት ኩላህና ይባርኽ እግዚኣብሔር አሜን ተባረኸ ምሸት የምሴና አገልግሎትኩም ይባረኽ አሜን ኣገልግሎት ኩላህና ይባርኽ እግዚኣብሔር ብሩኽ ለይቲ ቦታትና ቃለ ሕይወት የስማዓልና ደንጌ ኣትያና እኳ እንኳዕ ጥራይ ሰላም ኣተኸን ብምምፃእኽን ጥራይ ብምእታኽን ጥራይ ተሓጒሽና ኣለና ኣራይ ብሩኽ ለይቲ ቃለ ሕይወት የስማዓልና ሰላም ለይቲ ንኩላህና